ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነቆ፣ ነታ ደርሆነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። You're listening 88.1 FM CKDU, Voice of Eritrea, based at Dalhousie University from Halifax, Canada. The host is Nas. Our guest will be Professor Mengisteab Tesfayohannes, although he's a bit late. ገረብ ኢኻ ወኪል ንጋድሎ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። እዚ 88.1 FM CKDU Voice of Eritrea እዩ። ኣብ ከተማ ሃሊፋክስ ካናዳ ኣብ ውሽጢ ዩኒቨርሲቲ ኦፍ ዳልሃውሲ ዝርከብ ሬድዮ ጣብያ እዩ። ናይዚ መደብ ኣዘጋጃዊ ናዝ የማነ ይበሃል። ናይ ሎም መዓልቲ ጋሻና ፕሮፌሰር መንግስተኣብ ተስፋዮሃንስ ክኸውን ኢና ንጽበዮ ዘለና። ምናልባት ወይ ሰዓት ተደናጊሩ ወይ ከዓ ሳም ሪዝን ካልእ ምኽንያታት ኣጋጢሞ ኮነ ክኸውን እዩ። ኣነ ብወገነይ እውን እታ ቴሌፎነይ ረሲዐ ስለ ዝመጻእኩ ክድውል ይክእልን እየ። ዮሃንስ ጸጋይ በርሀ ትሰምዓኒ እንተሃሊኻ ንመንግስተኣብ ትድውልካሉ ጽቡቕ ነይሩ። እንተዘየሎ እቲ መደብ ኣብ ካልእ ክንልውጦ ኢና። Thank you. ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና። ክቡራን ሰማዕትና፣ እንሆ እምበኣር እቲ ክቡር ሓውና ክንጽበዮ ዝጸናሕና ፕሮፌሰር መንግስተኣብ ተስፋዮሃንስ ኣርኪቡና ኣሎ፣ ነዊሕ ከይከድና። ናይ ሎሚ ምሸት መደብና፣ ከም ዝብሎ ዝጸናሕኩ፣ ፕሮፌሰር ኣስመሮም ክኸውን ከሎ፣ ፕሮፌሰር ኣስመሮም መንግስተኣብ፣ I mean፣ ፕሮፌሰር መንግስተኣብ ወልደ ተስፋዮሃንስ ብፍልጠቱን ሞያኡን ኣብ ኣፍሪቃን ኤውሮጳን ዘስተምሃረ፣ ንምሳሌ ኣብ ጀርመን ብቋንቋ ጀርመን፣ ከምኡውን ኣብ ኤርትራ፣ ኣብ ቦትስዋና፣ ሳውዝ ኣፍሪካ፣ ኣብ ሰሜን ኣሜሪካ፣ ኣብ ካናዳን ኣሜሪካን ዘስተምሃረ፣ ሕጂ እውን ዘስተምህር ዘሎ ጻዕረኛ ሃገራዊ ኤርትራዊ ሓው እዩ። ፕሮፌሰር መንግስተኣብ ምንም እኳ ሞይኡ ኣብ ቁጠባ ይኹን እምበር፣ ናይ ሃገር ዓቢ ግዳሰ ስለ ዘለዎ ኣብ ዓለም ዝካየድ ዘሎ ብሕልፊ ብሕልፊ ብናይ ኤርትራ ጉዳይ ለይትን መዓልትን ከይደቀሰ ክድህስስ እዩ ዝውዕል ወይም ዝሓድር። ካብዚ ተላዒሉ ኣፍልጥኡ ኸኣ ሰፊሕን ኣገዳሲን ስለ ዝኾነ ጽን ኢልና ንኽንሰምዖ ሰናይ ምክትታል። ኣብ መጻኢ ሰሙን እውን ን11 ማለት እዩ ብብዝሒ ድጎሙልና ዝብሉ ስለ ዝተረኽቡ ናይ ኣብርሃም ተኽለ ስዉእ ጅግና ሓርበኛ ፈዳይን ንዕለት 11 ክንቅጽሎ ኢና። ካብኡ ሓሊፉ ኸኣ ብዙሓት ኢሜይል እንዳገበሩ ክስማዕ ዘለዎ፣ ክዝከር ዘለዎ ታሪኽ ዝብሉ ስለ ዝመጹ፣ ብዛዕባ ናይ ሓርበኛ ስዉእ ኣቦ ወንበር ናይ ተጋድሎ ሓርነት ኤርትራ ዝነበረ ሮማዳን፣ ኖ፣ ሮማዳን ክብል ኣሎ። ኤኒወይ፣ እንታይ ሽሙ ከነምጽኣ፣ ኣሕመድ ናስር፣ ሰባት ካብ ሽወደን ክቐርቡ እዮም። በዚ ኸኣ ክንዘራረብ ኢና። ቅድሚ ናብ ፕሮፌሰር መንግስተኣብ ምእታወይ፣ ብዙሓት ደቂ ዓዲ ሓድሽ ሓድሽ ነገር ንፈቱ እንዲና። እዚ ሓድሽ ነገር ናይዚ ሙፍቲ፣ ዲኖ ሙፍቲ ዝበሃል ንብዙሓት ኤርትራውያን ዋዕዋዕ ከተብል ጀሚራ። ብኣይ ሸነኽ እዚ ሓድሽ ነገር ኣይኮነን፣ ከይደቀስና ዝሓለምናዮ ጉዳይ እዩ። መንግስቲ ኤርትራ ወይ ኢሳያስ ኣፈወርቂ ብዙሕ ግዜ ተፈታቲኑና እዩ። ንሕና ግን ኣየስተብሃልናሉን ወይ ከኣ ዕሽሽ ኢልና ሓሊፍናዮ። ኣብ መጀመርያ ግዜ ክፍትነና ከሎ ኢትዮጵያን ኤርትራን ሓደ እየን ካብ ሕጂ ንኔው ክብል ከሎ ሪኣክት ኣይገበርናን። ጸኒሑ ልቡ እንዳደሃረመ ኸኣ ንኣብይ እዚኣ ኣረኪበካ እየ፣ ካብ ሕጂ ንኔው ንስኻ ምርሓና። ዳርጋ ስልጣኑ ከም ዝወረደ ገይሩ ክዛረብ ከሎ እውን ክላዚ ጻወት እዩ ዘሎ እዮም ዝብሉ ነይሮም። ኣንቱም ህዝቢ ጻወት የለን፣ እጣላዕ ኣሎ እንተበልናዮም ዝሰምዕ ሰብ ኣይተረኽበን። ካብዚ ሓሊፉ ሕጂ እውን እቲ ንሳቶም ዝሓልምዎ ብኣፍ ናይ ዲና ሙፍቲ ገይሮም ክዛረቡ ጀሚሮም። ዲና ሙፍቲ እንታይ እዩ ዝብል ዘሎ? ንሕና ነቲ ኢትዮጵያ፣ ኤርትራ ነቲ 30 ዓመት ተቓሊሳ ነጻ ኣምጺአዮ ትብል፣ ነቲ በዓል ዓመት እውን ኣይተኽብሮን እያ። ካብ ኢትዮጵያ ምፍላዮን ሕጉስቲ ኣይኮነትን። ብኻልእ ኣዘራርባ፣ ኢትዮጵያን ኤሪትራን ሲ ሓደ እየን፣ ንሳቶም ዘኽብሩ ናይ ኢትዮጵያ በዓል እውን ክብለና ክእል ኸውን ጽንሕ ኢሉ። ዝኾነ ኮይኑ ግን እዛ ዘረባ እዚኣ ከም መፈተኒ እያ ተሰዲዳ ነይራ ዝብላ ኣነ ብናተይ ርእይቶ። ነዚኣ ዘረባ እዚኣ ሰሚዕና ከምቲ ቀደም ዕሽሽ ኢልና ንሓልፎ ነበርና፣ ዕሽሽ ኢልና ሓሊፍናዮ ነርና እንተ ንኸውን ናይ ኤርትራ ጉዳይ ተወዲኡ ማለት እዩ። ሕጂ ግን ህዝቢ ሪኣክት ክገብር ጀሚሩ። ኣገናዕ ኢኻ ትብሎ ነቲ ህዝቢ። በብወገኑ መንእሰይ ኮነ ዓቢ ኮነ ክጽሕፍን ክዛረብን ጀሚሩ። ብሓንቲ ዘድንቓ ጸሓፊት፣ ፍናን ተስፋማርያም እትበሃል ኣብ ካልገሪ ትቕመጥ፣ ኣብ ቪድዮ ዝቐረጸቶ፣ ናትካ ይቕረ ምባል ዘይምባል ናይ ሙፍቲ ትርጉም የብሉን። ንሕና ነጻነትናን ሃገርናን ልእላውነትናን ባዕልና ንፈልጦ ባዕልና ነኽብሮ ዝብል መልሲ ዝሃበቶ ኣገናዕ ፍናን እየ ዝብላ። ንሕና 30 ዓመት ክንቃለስ ምስ ኢትዮጵያ፣ 30 ዓመት ከኣ ብኢሳያስ ክንጭፍጨፍ መዓልቲ ነጻነትና ኩሉ ግዜ ምስ ኣኽበርናያ ኢና። ኤርትራ ብሓደ ሰብ ኣይተኾነትን ተሃኒጻ። ዝተሃንጸት ብኩሉ ኤርትራዊ፣ ናይ ኩሉ ሕብረተሰብ፣ ናይ ኩሉ ሃይማኖት ሓቢሩ ዘምጽኦ ነጻነት እያ ተሃኒጻ። ንመጀመርያ ግዜ ኤሪትራ፣ ኤሪትራ ትበሃለላ ሃገር ስለ ዝተፈልጠት፣ ንሕና እታ ጉንበት 24 ኩሉ ግዜ ክነኽብራ ኢና። ኣነ ንገዛእ ርእሰይ ነዚ ናይ መዓል ነጻነት ንኸኸብር ካብ ዘለኽዎ ቦታ ውሑድ ሰብ ስለ ዘሎ፣ ኣብቲ ድሙቕ ዝኾነ ከተማ ቶሮንቶ 21 ሰዓት ማኪና ዘውረ ንኽሕጎስን ንኸጉርዕን ዝኸይድ። ምኽንያቱ እታ በዓል እቲኣ ናተይ በዓል እያ፣ ናይ ህዝቢ ኤርትራ በዓል እያ። ካልኣይቲ ድሒራ ትመጽእ በዓል እንተሃልያ ኸኣ መዓልቲ ሓርነትን ከምኡ ጌርና ክነብዕላ ኢና። እሳ ኸኣ ርሑቕ ኣይኮነትን፣ ኣብ ቀረባ ግዜ እያ ዘላ። ካብዚ ተላዒልና እምበኣር እቲ ናይ ውሽጢ ሃገር ዝግበር ዘሎ ተርኢና እውን ከምዚ ብጽሑፋት ዝወጽእ ዘሎ ነቶም ኮማንዶስ ክምህሩ ኢሎም ዝኸዱ ኢትዮጵያውያን ኣብ ውሽጢ ሳዋ እቶም ጀጋኑ መንእሰያትናን ሰራዊትናን ነቶም ኮማንዶስ ዝነበሩ ናብኡ 36 ቀቲሎም 16 ወጊኦም ሞትኦም ተመሊሶም ዝብል ኣሎ። ኣገናዕ እብሎም ተመሊሰ። ተበራቢሮም ኣለዉ ማለት እዩ። እቲ ፍንጪ ናይ ሓርነት ከኣ ይቀላቐል ኣሎ ማለት እዩ። ካብዚ ሓሊፉ፣ ሓውና ኢሳያስ ናይ ኢትዮጵያ ዩኒፎርም የምጽኡ ነቶም ኣብ ትግራይ ዘለዉ ወታደር ኤርትራውያን ከኣ ንዑ እዚ ልበሱ። ሓቢርኩም ናይ ሓደ ዓይነት ሃገር ኮንኩም ኢኹም ትቃለሱ እንተበሎም እምብለይ ብምባሎም እቲ ጉዳይ ኣብ ስምምዕ ከይተረኽበ፣ ከይበጽሐ ተፈልዩ ንጽባሒቱ ቆጸራ ተገይሩ፣ ጻውዒት ተገይሩ፣ ኣብቲ ጻውዒት ከኣ ብዙሕ ሰብ ኣይመጾም። ነቶም ዝመጹ ዓበይቲ ኣሲሩ ነቶም ሰራዊታት ንሳዋ ሰዲድዎም ይበሃል። ስለዚ ህዝቢ ኤርትራ ከምዚ ሕጂ ተጀሚርዎ ዘሎ ንቐጽሎ። የቐንየለይ። ፕሮፌሰር መንግስቱ ከኣ ጽን ኢልካ ምስማዕካ የቐንየለይ ይብል። ጽቡቕ፣ የቐንየለይ፣ ናዝ ስለ ዝዓደምካኒ። መቸስ ምዕባለ ሲ ተመላላእነት እዩ ዝሓትት። ስለዚ ኣነ ንእሽተይ ቁንጣሮ ካብቲ ዝፈልጦ፣ ኣሕዋተይን ብጾተይን ካልኦት ዝግድሱ ምክፋል ደስ ዝብለኒ። ግን ኩሉ ግዜ፣ ተመላሊእና ስለ ንኸይድ፣ ናተይ ሓንቲ ንእሽተይ ሓሳብ ወይ ሓበሬታ እቲ ናይ ካልእ ተመላሊኣ እያ ምልእቲ ትኸውን። ኦኬ፣ ፕሮፌሰር፣ ድምጽኻ ብጣዕሚ ታሕቲ ኣሎ። ኦ፣ ታሕቲ ኣሎ? እወ፣ ብጣዕሚ። ንምምልኡ ጸገም ክፈጥር እዩ። ኣራይ፣ ድሓር ብላይ እየ። ኦኬ። እሺ። ስለዚ ሕጂ ከ ስማዕ ዶ ኣለኹ? ጽቡቕ ኣለኻ ሕጂ። ኦኬ፣ ስለዚ፣ ኩሉ ግዜ ምዕባለ ሲ ተመላላእነት ይሓትት። ኩሉ ግዜ ክንምዕብል እንተኾይና ክንመላላእ ኣለና። ስለዚ ኣነ ድማ ከም ሓደ ሰብ፣ ሓደ ውልቀ ሰብ ዝተወሰነ ዓቕምን ፍልጠትን ተመክሮን ዘለዎ፣ እታ ዝፈልጣ እታ ንእሽተይ ኣበርክቶ እንተገበርኩ ናይ ኩላትና ተመላሊኡ ሓደ ሙሉእ ዝኾነ ምዕሪት ወይ ኢኩዌሽን ክፈጥር ይኽእል እዩ ብምባል እየ ኣብዚ ቀሪበ ዘለኹ ማለት እዩ። ስለዚ Thank you። ዝዓደምካኒ የቐንየለይ። እምበኣር ፕሮፌሰር ኣስመሮም መንግስተኣብ፣ ብቲ ሞያኻ ክንጅምር ቅድሚ ናብ ፖለቲካ ምእታውና፣ ብዙሕ ግዜ ብዛዕባ ኤርትራ ምጣነ ሃብቲ ተንቲንካ ኢኻ። ኣብዚ እውን ካብ ክልተ ሰለስተ ኣርባዕተ ግዜ ንላዕሊ እንታይ ኣለና፣ እንታይ ነይሩና ብዙሕ ተዘራሪብና ነይርና ኢና። እዚ ግን ዳርጋ ነበረያ ነበረ እንድዩ፣ ንሕና እሞ ወጻኢ ስለ ዘለና፣ እቲ ባህርያዊ ሃብቲ ናይ ኤርትራ፣ እዚ ኣሎ ዝበሃል ነገር ኣይረኣናን ዘለና ሕጂ ብሕልፊ ኣብዚ ግዜ እዚ። እሱ ናብ ርእሲ እንከሎ እውን እቲ ባህርያዊ ሃብቲ ከም በዓል ሚነራልስ፣ ከም በዓል ጎልድ፣ ከም በዓል ኮፐር፣ ከም በዓል ገለ ኣብ ትሕቲ መሬት ዝርከብ ንዘለኣለም ዝነብር ኣይመስለንን። እንዳተፋሕረ፣ እንዳተፋሕረ፣ እንዳተወደአ፣ እንዳተወደአ እዩ ዝኸይድ። ኣብ ሰዓት እዚ ኣብ ኤርትራ እታ ሓንቲ ትፍለጥ ዘላ እታ ወርቂ ትበሃል እያ፣ ትሕደር ናይ ቢሻ። ንሳ ኸኣ፣ ምናልባት ነቶም ናይ ሳዋ መመሓዳደሪት ክትከውን ትኽእል፣ ተረፈ ኸኣ ኣብ ጅባ ኣቶ ኢሳያስ ይኣቱ ይኸውን። ዝኾነ ኸይኑ ግን ኣብዚ ሰዓት እዚ ብናትካ ርእይቶ ከም ምሁር መጠን ናይ ኤርትራ ባህርያዊ ጸጋታት ብኸመይ ክንግምቶ ወይ ክንልክዖ ንኽእል? ናይ ኤሪትራ ባህርያዊ ወይ ኩሉ መዳያዊ ጸጋታት ንበሎ ብዙሕ እዩ። ንኣብነት ምስቲ ህዝቢ ኣብ ኤርትራ ዘሎ ህዝቢ ወይ ህዝብና ቁጽሪ ክወዳደር ከሎ እታ ዓዲ ትህቦ፣ ወይ እውን ብድሕሪ ሕጂ ዘለዋ ኩሉ መዳያዊ ዕቑድ ጸጋታት ኣዝዩ ብዙሕ እዩ። እኹል እዩ እየ ዝብል ኣነ። ግን፣ እቲ ዝያዳ ክንደፍኣሉ ዘለናሲ ነቲ ዘለና ዕቑር ጸጋታት መዝሚዝና፣ ኣብ ጽቡቕ ኣውዒልና ነቲ ናትና ምዕባለ ዘሕንነሉ ተግባር ከነውዕሎ እዩ እቲ ቀንዲ ነገር እምበር ናይ ዕቑር ጸጋት፣ ኩሉ መዳያዊ ዕቑር ጸጋታት ሽግር ዘለና ኣይመስለንን። ብዝርዝር ንርኣዮ ትብለኒ እንተኾንካ፣ ኣፈናዊ ዝኾነ ሓበሬታ እየ ክበካ ማለት እዩ። ጽቡቕ። ምኽንያቱ በብዓውዱ ምርምራት ተሰሪሕሉ ተጸኒዑ እዩ ክቐርብ ዘለዎ። እንተኾነ ግን ከም ናይ ሓባራዊ ብዝኾነ ኣፈናዊ ሓበሬታ ክበካ ክእል እየ። ቀዳማይ ነገር ናበይ ንምጻእ? ናብ ሓይሊ ሰብ ንምምጻእ። ሓይሊ ሰብ ብታሪኻዊ፣ ብባህሊ፣ ብማሕበራዊ፣ ብኩሉ ነገር ክንሪኦ ከለና ጽቡቕ እዩ። ሓይሊ ሰብ ኣብ ዝኾነ ሃገር፣ ብፍላይ ኣብዚ እዋን እዚ፣ ምስቲ ናይ ቁጠባዊ ምዕብልና ኣምር ክንሪኦ ከለና፣ ኣብዚ ሕጂ እዋን እቲ ዝለዓለ እዩ። ብዙሓት ሃገራት ዘይኮናሲ፣ ኩሉ እቲ ናይ ቁጠባዊ ምዕባለ ቤት ትምህርትታት ወይ ስኩል ኦፍ ኢኮኖሚክ ቶት ዝበሃል ማለት እዩ። ንሱ ክንሪኦ ከለና፣ ኣብዚ ሕጂ እዋን እቲ ዝያዳ ተደፊኡሉን ገኒኑሉን ዘሎ ናይ ምዕባለ ወዲ ሰብ እዩ፣ ሂማን ታለንት ዝበሃል ማለት እዩ። ስለዚ ናብኡ ክንወፅእ ከለና ኣለና፣ ህርኩት ዝኾነ ህዝቢ ኣለና ብዘይምግናን። እንተኾነ ግን እቲ ህርኩት ህዝቢ ኣማዕቢልና፣ ከሽንና፣ ኣምሂርና፣ ኣሰልጢንና፣ ናይ ስነ ኣእምራዊ ድልውነት ጌርና ድሉው ክንገብሮ ይግባእ፣ ወይ ናይ ስነ ኣእምራዊ ምዕባለ ጌርና ድሉው ክንገብሮ ይግባእ። ንሱ ሓደ እዩ ኣብ ኤሪትራ ዘሎ ማለት እዩ፣ ብቐዳምነት ደረጃ ንሰርዖ። ዳሕራይ እንታይ እዩ ጸገሙ ንዝብል ዳሕራይ ከልዕሎ እየ። ናብቲ ካልኣይ ክመጽእ ከለኹ ናይ ትሕተ ምድሪ ዘሎ ዕቑር ጸጋታት እንተሪእና፣ ዛጊት ኣብ ዝተገብረ መጽናዕትታት፣ ኣፈናዊ መጽናዕትታት፣ ከምቲ ኣነ ዝሪኦ ብዚታት ማለት እዩ፣ እኹል ዝኾነ ኣሎ። ዛጊት ዝተረኽበ እውን ኣሎ። ንኣብነት እዚ ናይ ወርቂ፣ ኣስራዚ፣ ዚንጎ፣ ካልኦት እውን፣ እዚ ናይ ኮለሊ፣ በዚ ናይ ዓፋር ናይ ደንከል ዘሎ፣ ስጋብ ን200 ዓመት በብሓደ ሚልዮን ቶን ንዓመት ክትሰደሉ፣ ንሰደድ ክተውዕለሉ ወይ ኤክስፖርት ክትገብረሉ ዝከኣል ኣሎ። ናይ ፖታሽ ዲኻ ትዛረብ ዘለኻ? እወ፣ ፖታሽ ኮለሊ ዝበሃል ቦታ። ኦኬ። ፖታሽ እቲ ማዕድን፣ በዚ ሕጂ እዋን ከዓ ዘሎ ናይ ዓለም ብዝሒ ናብ 7.6 ቢልዮን እዩ። ስለዚ ናይ መግቢ ሕፅረት ክህሉ እዩ ኢሉ እዩ ዝግመት። ምክንያቱ እቶም ማያዊ ጸጋታት ገለመለ እንዳወሓደ ከይድ ስለ ዘሎ ማለት። ስለዚ ኣድላይነቱ ዕዙዝ ስለ ዝኾነ ንሱ እውን ኣሎ። ካልእ ማዕድናት እውን ኣሎ፣ ዘይህሉ ኣይኮነን። ቅድሚ ሕጂ እውን ብታሪክ ክንሪኦ ከለና እውን ኣፈናዊ ዝኾነ መፅናዕትታት ወይ እውን ኣፈናዊ ዝኾኑ ተረክቦታት ስለ ዝተገብሮ ኣሎ ኢለ እየ ዝኣምን። ግን መፅናዕቲ የድልዮ። ምናልባት በዚ ዝነጥፉ እዞም ጂኦሎጂስትስ ወይ ናይ ሚነራል ኢንጂነሪንግ ስለ ዘለዉ ንሳቶም ክነግሩና ይኽእሉ እዮም። ቅድሚ ሕጂ ኣብ ኤርትራ እውን ዝተገብረ መፅናዕትታት ይህሉ ኸውን እየ ዝብል፣ ካብ ግዜ ሃይለ ስላሴ ጀሚሩ ሕጂ እውን ክህሉ ክእል እዩ እየ ዝብል። ምክንያቱ ፕሮጀክትታት ስለ ዘለዎ ኣብ ኤርትራ፣ ብፍላይ ኣብቲ ናይ ሚኒስትሪ ናይ ማዕድን ጸዓትን ኣብኡ ክህሉ ክእል እዩ። እቲ ሓደ ኩሉ ግዜ ጸገም ግን እቲ ሓበሬታ ክወፅኡ ናይ ድለይን እዩ፣ ሓበሬታ ይወሃብን እዩ እምበር ነፍሲ ወከፍ ኤርትራ እውን መፅናዕቲ ክገብረሉ ምኽኣለ ነይሩ። ዘሕዝን እዩ ግን የለን፣ ግን ኣሎ። ዝኾነ ኮይኑ እዚ ካልኣይ እዩ። ሳልሳይ ከዓ ናይ ሕርሻን ናይ መጓሰን እዩ። እዚ ሕርሻን መጓሰን ከዓ ከም ትፈልጦ፣ ብፍላይ ኣብቲ ምዕራባዊ ቆላ ናይ ኤርትራ፣ በዚ ዘሎ ማያት ተዓቂብካ፣ ዘመናዊ ዝኾነ ሕርሻ ምህርትታት ገብር ናይ መግሃጫ እውን፣ እዚ ናይ ከብቲ ማለት እዩ፣ ምርባሕ እውን ክገብረሉ ትኽእል እኹል ዝኾነ ቦታታት ኣሎ። ብፍላይ እቲ ጥብ ዝበለት ማይ ዓቂብካ እውን ዝግበር ወይ ዘመናዊ ቴክኖሎጂ፣ እዚ ኣግሮ ኢንዳስትሪ፣ ኣግሮ ቴክኖሎጂ ዝበሃል፣ ንዕኡ ጌርካ እውን ንዓና ኣኺሉ። ኣኺሉ ሲ ንሰደድ እውን ክንገብረሉ ንኽእል እዩ። ጥራይ እንታይ እዩ ዝድለ? እቲ ብቕዓትን ቴክኖሎጂን ከምኡ እውን ጸጋታትን ቀሪብካ ከተማዕብሎ እዩ ዝድለ። እሱ ከዓ ቀሊል ኣይኮነን፣ ከቢድ ስራሕ እዩ። ናይ ህዝቢ ሓይሊ ይሓትት፣ ናይ ህዝቢ ትኽእሎ ይሓትት፣ ናይ ህዝቢ ጸጋታት ይሓትት፣ ከምኡ እውን ናይ ወፃኢ እውን ናይ ምትሕብባር ይሓትት ማለት እዩ። እዚ ሕጂ ከም ቅድሚ ሕጂ ተዛሪብና ነርና፣ ዝክሮ ትኾንካ፣ እዚ ናይ እስራኤል ንኣብነት፣ ሕጂ እስራኤል ብከምኡ እኹል ዝኾነ ናይ ዓቐን ማይ እንዳገበሩ ዳርጋ ዝለዓለ ናይ ሕርሻ፣ ብፍላይ ኣብ ምድረ በዳ ወይ ሓውሲ ምድረ በዳ ዝኾነ ሕርሻ ተግባራት ገይሮም እዮም። ካልኣይ እውን ኣብ ሞሮኮ እውን ከምኡ፣ ሞሮኮ፣ ኣብ ኣልጀርያ ወዘተ፣ ዘን ማቅሬብ ዝበሃላ ሃገራት እውን ብከምኡ ዘገርም እዩ። ኣነ እኳ ባዕለይ በፂሐ ስለ ዝነበርኩ፣ ኣብነት ሕጂ ሞሮኮ ስጋብ ታሕቲ ከይደ ነይረ፣ ስጋብ ኣብቲ ማሕሚድ ዝበሃል ናይ ጥቓ ኣልጀርያን ማሊን ዘሎ ማውሪታንያ፣ ብጣዕሚ ዘገርም። ኣብቲ ምድረ በዳ እቲ ንሓንሳብ ዘይትረኽቦ ነገር ኢኻ ትረክብ። ጥብ እንተኢሉ እቲ ማይ፣ እቲ ማይ እውን ኣሎ፣ ባይዘወይ ኣብቲ ሰሃራ እውን ኣሎ፣ ብውሽጢ ቀሲልካ ዝወፅእ ኣሎ። ዝተፈተነ ሃገራት ኣለዋ፣ ዳርጋ ሰለስተ ዕፅፊ ናይ ዘ ግሬት ሌክ፣ ናይተን ዓበይቲ ቀላያት ኣብ ሰሜን ኣሜሪካ ዘለዋ፣ ክንዱ ዝኣክል ማይ ኣብ ከርሲ ምድሪ ናይ ሰሃራ ኣሎ። ስለዚ እዚ ኣለና ማለት እዩ። ብራብዓይ ደረጃ ንወስዶ እንታይ እዩ እንተልና፣ ዓብዪ ኣጋጣሚ፣ ዓብዪ ዕድል ዘለና ከዓ እዚ ናትና ጂኦግራፊካዊ፣ እቲ ኤሪትራ ተደኩናትሉ ዘላ ቦታ እዩ። ኤሪትራ ተደኩናትሉ ዘላ ቦታ ብናይ ማሪታይም ትራንስፖርቴሽን ማለት እዩ፣ ብጣዕሚ ምቹእ ዝኾነ ናይ ቦታ እዩ። ምክንያቱ እቲ መትረብ ቀይሕ ባሕሪ ብዙሓት መራኽብ ብዙሕ ፅዒነን ካብ ምብራቕ ንምዕራብ መሓላለፊ ቦታ እዩ። ዳርጋ ኩሉ ሙሉ 2000 ገለ ንኸውን ኪሎ ሜትር ካብቲ ካብታ ጫፍ ባብ ኤል መንደብ ስጋብ ኣብታ ፖርት ስዒድ ናይ ግብፂ። ሕጂ ንሱ ከዓ መትረብ ስለ ዝኾነ ብዙሕ መመሓላለፍ። ሕጂ እሞ ከዓ ግብፃውያን ቢልዮናት ማል ኣዋፊሮም ነቲ ካናል፣ ስዌዝ ካናል ኣዕብዮም ኣለዉ። ክልተ ሌን ገይሮም ኣለዉ፣ ወይ ክልተ መራኽብሲ ብሓደ ግዜ ከም ዘመሓላልፍ። ቀደም 128 ኪሎ ሜተር እዩ ርሓቑ። ቀደም ሓንቲ መርከብ ስጋብ ትሓልፍ፣ እታ ሓንቲ መርከብ እያ ትፅበ ነይራ። ሕጂ ግን ክልተ መርከብ ልክዕ ክልተ ሌን ነው። ክልተ መርከብ ብሓንሳብ ክሓልፋሉ ከም ዝኽእላ ስለ ዝገበሩ፣ ዳርጋ ስጋብ 50 መራኽብ ኣብ መዓልቲ፣ ዓበይቲ መራኽብ ማለት እዩ፣ ዋላ ታንከርስ ናይ ጋዝ ወይ ዘይቲ ዝፀዓናን ካልኦት ሸቐጥ ዝፀዓናን ኩሉ ዝገበ ካልኦት እውን እየን ዝሓልፋሉ። ሕጂ ዳርጋ ዕፅፊ ገይሮሞ ማለት እዩ። 96፣ 98 ኣቢለን፣ ደሓን 100 በፂሐን ማለት እዩ፣ 100። ምክንያቱ ብክልቲኡ ወገን ስለ ዝሓልፋ። ግብፃውያን እውን ዳርጋ 15 ስጋብ 17 ቢልዮን ጥራይ ካብቲ ቀረፅ ጥራይ ስጋብ 15 ቢልዮን ኣቢሎም መእትውሉ ኣብ ዓመት። ሕሰቦ፣ ካብታ ቀረፅ ነተን መራኽብ ክሓልፋ ከለዋ ክፍሊት ማለት እዩ። ስለዚ ዳርጋ ሕጂ ብመጠኑ ብዙሕ ናይ ሓበሬታታት ኣሎ። እንተኾነ ግን ብሕጂ 20 ዓመት ተተፀቢና ወይ 15 ዓመት እንተተፀቢና፣ እቲ መትረብ ናይ ቀይሕ ባሕሪ ዳርጋ 20፣ 25 ካብ ሚእቲ መጓዓዓዚ ናይ ቁጠባ ትሕዝቶታት ክኸውን እዩ ማለት እዩ፣ ካብ ኩሉ መዳያዊ ትሕዝቶታት ማለት እዩ። ስለዚ ብቐሊል ጌርካ ክረአ ኣይከኣልን እዩ። እንተኾነ ግን ኣብኡ ዝወዳደራና ሃገራት እውን ኣለዋ። እሱ ከነስተውዕል ይግባእ። ንሕና እንታይ እዩ ካባና ዝፅበ? ነቲ ናይ ገማግም ቀይሕ ባሕሪ ናይ ምምዕባል፣ ንኣብነት ፋብሪካታት ክንገብረሉ ንኽእል፣ እዚ ፕሮሰሲንግ ዞን ዝበሃል ወይ ኢንዳስትሪያል ፓርክስ ክንገብረሉ፣ ናይ ኢንዱስትሪ ፓርክታት ክንገብረሉ ንኽእል ኢና። ፋብሪካታት እውን ብኩሉ ክንገብረሉ ንኽእል ኢና። ምክንያቱ ኣብኡ ንገብረሉ ምክንያት ከዓ ንትራንስፖርት ሪኢኻ ናይ ዝኾነ ናይ ምህርቲ ዋጋ ክትመን ከሎ፣ ናይ ምምስራሕ ማለት እየ፣ 30 ካብ ሚእቲ ዳርጋ ካብኡ ናይ ትራንስፖርቴሽን ሳፕላይ ቼን ዝብሎ። ሕጂ ንሕና ኣብ ጥቓ ባሕሪ ስለ ዘለና ብኣዝዩ ቀረባ እዩ ንኩሉ ነገራት ክንሪኢ ከለና፣ ብወገን ምብራቕ ኤሽያ፣ ማእከላይ ምብራቕ፣ ደቡብ ምብራቕ ኤሽያን ከምኡ እውን ብሰሜን ከዓ ንኣውሮጳን ከምኡ ሓሊፉ ስጋብ ኣትላንቲክ ሓሊፍካ እውን ናብ ሰሜን ኣሜሪካ ወዘተ ኣዝዩ ኣድላዪ ስለ ዝኾነ ብቐሊሉ ናብተን ካልኦት ጥቓ ጎረቤትና ዘለዋ እውን ዓቢ ናይ ዕዳጋ ክስታይ ዘለዎ እውን ንዕኡ እውን ተወዳዲርና እንተ ኣማዕቢልናዮ ዘይንወዳደርሉ ምንም ምኽንያት የለን። እቲ ክንሓስቦ ዘለና ግን ዳርጋ 30 ዝኾና ወደባት ኣለዋ ኣብዚ ቀይሕ ባሕሪ ብምሉኡ፣ ብወገን ስዑዲ፣ ብወገን የመን፣ በዚ ኸኣ ብወገን ግብጺ፣ ሱዳን፣ ኤሪትራ፣ ጅቡቲ ወዘተ፣ ሰሜን ሶማልያ፣ ሶማሊላንድ። ስለዚ እዚ ኩሉ ኣሎ። ካልእ እንታይ ክብል ምደለኹ መስለካ፣ ናይ ኤሪትራ ናይ ቱሪዝም ሃብቲ ጽቡቕ እዩ። ምኽንያቱ ብፍላይ ተመክሮ እንተለካ ናይ ምርኣይ ዓድታት ሲ እቲ ናይ ኤሪትራ ተድንቖ ኢኻ። ዋይ ኣብዚ ኤሪትራ ዘሎ ገሊኡ ጎቦታትን ወደባትን ናይ ባሕሪ ኣፍደገታትን እቲ ኣብኡታት ዘሎ ገሊኡ ሕሉማትን ገሊኡ ጎቦታትን ገለንሲ ኣቤት እንደዚ ምዕብልሲ እንታይ ምኾነ ነይሩ፣ ኣቤት ከመይ ምስ ተሓጎሱ ነይሮም ትብል ትኽእል ኢኻ። ምኽንያቱ ብዙሕ ነገር ኣሎ። ንኣብነት ሕጂ ርኢኻ ካብ ኣስመራ፣ ንኣብነት ኣስመራ ሕጂ ከም ከበሳ ጌርና ንወስዶ፣ ዳርጋ ናይ ከበሳዊ ክሊማ እዩ ዘለዎ ማለት እዩ። ቆራሪ እዩ። ዳሕራይ ኣብ 90 ኪሎ ሜተር ርሒቕካ ደሓን ስጋብ እቲ ጫፍ ባሕሪ ንክትበጽሕ ማለት እየ፣ ዜሮ ትኣቱ። ካብ 2500 ሜትሮ ካብ ጽፍሒ ባሕሪ ንላዕሊ ሲ ናብ ዜሮ ትኣቱ። ኣብዚኣ 90 ኪሎ ሜተር ሲ ሰለስተ ክሊማ ትርኢ፣ ዓመታዊ ክሊማታት ትርኢ። ብጣዕሚ ዘገርም ነገር እዩ። ግሪኣ ንዕኡ ኣማዕቢልካ ዘራእቲ፣ እዚ ኣታኽልቲ ጌርካ፣ ዱር ጌርካ፣ ገለ ጌርካ፣ ኢንፍራስትራክቸር ወይ ትሕተ ቅርጽታት፣ ጽርግያታት ይኹን ካልኦት ወሃብቲ ኣገልግሎታት ጌርካ ብጣዕሚ ምዕቡል እዩ። ቅድሚ ሕጂ እውን ንኣብነት ሕጂ ሱዳናውያን ይመፁ ነይሮም እዮም። ንስኻ እውን ባዕልኻ ትፈልጥ ኢኻ፣ ቅድሚ ሕጂ ጠቒሰዮ ስለ ዝነበርኩ ማለት እዩ። ካልኦት እውን ይመፁ ነይሮም እዮም። እንተ ደኣ ኣማዕቢልናሎም ኩሉ ክንስሕቦ ንኽእል ኢና። ብዙሕ ነገራት እቲ ህዝቢ እውን ንርእሱ እውን ጽቡቕ ደሓን ዝኾነ ህዝቢ፣ ባህሉ ዝፈልጥ፣ ክብርታት ዘለዎ፣ ዋላ እንተዘይተማህረ እውን ምዕቡል ህዝቢ መንነት ዘለዎ እዩ ነይሩ። ዋላ ተስፋ ገብር ብሕጂ እውን ክኸውን እዩ። ስለዚ ንዑ ግምት ከተእቱ ከለኻ እቲ ናይ ቱሪዝምን ናይ ምብጻሕ ሃገርን ከምኡታት ዓይነት ጸጋታት፣ ዕቑር ጸጋታት ኣዝዩ ብዙሕ ኢለ እየ ዝኣምን። ካልእ ጽርግያታት እውን ንኣብነት እቲ ጽቡቕ ነገር ናይ ኤሪትራ ናይ መመስርሒ ቦታ ክኸውን፣ ናይ ኢንዱስትሪ ቦታ ክኸውን ዝግብኦ ምኽንያት ከዓ ብጀካ እቲ ናይ ጥቓ ባሕሪ ምዃኑ፣ ኣብ ሃገራት ኣለዋ፣ ኣብነት ከም በዓል ኢትዮጵያ፣ ካልኦት እውን ኣለዋ፣ ከም በዓል ሱዳን ወዘተሲ ናይ ዕዳጋ ህዝቢ ኣለወን። ንኣብነት ሕጂ ኣብዚ ቀርኒ ኣፍሪቃ ክትሪኦ ከለኻ ስጋብ 250 ሚልዮን ህዝቢ ኣሎ ኣብዚ እዋን እዚ። ድሕሪ 20 ዓመት ምናልባት 400 ሚልዮን ክኸውን ይኽእል እዩ፣ ወይ 350 ሚልዮን። እዚ እውን ከም ዓቢ ናይ ዕዳጋ ቦታ ጌርካ ክትወስዶ ከለኻ፣ ከምኡ እውን ነቲ ንዓኻ ዘድልየካ እዚ ሮ ማቴሪያልስ ዝበሃል ማለት እዩ፣ ነቲ መመስርሒ ዝኾነካ ንዕኡ እውን ከተምጽኣሉ ትኽእል ብቐሊሉ መንገድታት ዘርጊሕኻ፣ ገለ ዘርጊሕኻ እውን ክህሉ ብዙሕ ተኽእሎ ስለ ዘሎ፣ እሱ እውን ከም ዓቢ ዕቑር ጸጋታትን ዕድላትን ጌርና ክንሪኦ ንኽእል ኢና ማለት እዩ። ሕጂ ካልእ ዋዕ መቸስ ግዜ እቲ ምስ ግዜ እዩ፣ ናይ ግዜ ሕቶ እዩ እቲ ዝያዳ ንዓና ዘገድሰና ዘሎ እምበር፣ ብናይ ኣፍሪቃ፣ ናይ ኤሪትራ ኩሉ መዳያዊ ዕቑር ጸጋታትን ተኽእሎታትን እቲ ዕቑር እየ ዝብለካ ዘለኹ። ክዝመት ከሎ ብዙሕ እዩ ማለት እዩ። ወዲኦ ኣሎ። ክልተ ነገር ከየልዓልካየን ሓሊፍካ ኣለኻ። ሓንቲ ነገር ከዓ ኣልዒልካያ፣ ቱሪዝም ፎር ኤግዛምፕል፣ ሓቅኻ ኢኻ። ባሕሪ ብጣዕሚ ክምዕብል ዘለዎ እዩ። ብሕልፊ ብሕልፊ እቲ ቀይሕ ባሕሪ፣ በዓል ኢዘላደር ተሪእኻያ ሲ ቁሩብ ቦታ ኣሎ ናብኡ ንቱሪዝም ሞተር ስካፍ ገይሮም ክኸድዎ ዝኽእሉ። ኣብ በዓል ዳህሉል፣ ኣብ በዓል ገለ እዚታት ቁሩብ ነገራት ከሎ ስጋዕ ሕጂ ዝተማዕበለ የለን። ሓንቲ ነገር ተመሊሰ ክሓተካ ዝደሊ ዘለኹ፣ እዚ ኩሉ ጸጋታት ኣሎ፣ ግን ስርዓት ኤርትራ ዝጥቀመሉ ዘሎ ኣይመስለንን። እዛ ሓንቲ ዝበልካያ ብዛዕባ ናይ ማይ እዛ ብንጣብ ጣብጣብ እንዳገበሩ ፍርያት የፍርዩ ዝበልካያ ተጀሚራ ነይራ። እስራኤላውያን ጀሚሮማ ነይሮም ኣብቲ ጎላጉል መገዲ ባጽዕ። ብድሕሪኡ ግን ተቋሪጻ ነይራ። ዝቕጽልዎ ዘለዉ መስለካ እዚ ናይ ማይ ቁጠባ ጌርካ ዝራእቲ ዝግበር? እሱ ጥራይ እውን ኣይኮነን። እሱ ነይሩ 1994 ኣነ ኣስመራ ነይረ ዝከረኒ። ካብኡ እስራኤላውያን እውን መፅኦም ነይሮም ክሕግዙ ኢሎም ማለት ወይ እውን መፅኦም ነይሮም። ዝኾነ ኮይኑ በዚ ባፅዕ ኣብ ጊንዳዕ እውን ዝተጀመረ ነይሩ መስለኒ። ሓደ ግዜ ልዒልናዮ ነይርና። ካልኣይ ከዓ እዚ ናይ ግሪኒንግ ኤሪትሪያ ዝብል ኣሎ ሓደ ቪድዮ፣ ምናልባት ዝኾነ ሰማዓያ ዝኽሪኦ ክሰምዖ ክእል እዩ። ኣብኡ እውን ናይዞም ናይ ዓለም ካብ ዝተዋፅኡ ናይ ሕርሻ ተመራመርቲ፣ ስነ ፍልጠታውያን እውን ፓይለት ፕሮጀክት ወይ ፕሮጀክት ብኤሪትራ ናብ ሜክሲኮ ገይሮም ነይሮም እዮም። ሕጂ እኳ ምናልባት ተዘርጊሑ ክኸውን ክእል እዩ፣ ነዊሕ ግዜ ስለ ዝኾነ። ሕጂ ንሱ እንታይ ማለት እዩ? በቲ ናይ ጨዋም ማይ ብኡ ነቲ ካብቲ ናይ ኤሪትራ ገማግም ባሕሪ እንተሪኢኻዮ ካብቲ ጎቦታት ሓሊፉ ሲ ልዕ ዝበለ ሜዳ እዩ። ሕጂ ንዕኡ ዝተወሰነ ፓይሎት ገይሮም ኣብዚ ጥቓ ባጽዕ እዩ፣ እንታይ ምዃኑ ይፈልጦ እየ፣ ግን ጀሚሮም ነይሮም። ንዕኡ ሰትዩ ነቲ ጨዋም ማይ ሰትዩ ሲ ክዓቢ ዝኽእል ኩሉ ርእዮ፣ ብዓይነይ ርእዮ ነይረ ኣነ። ሕጂ ንሱ ሓደ ሰብ ዝፈልጦ ኣልዒልዎ ነይሩ። ኣነ እኳ ኣይተኸታተልኩዎን፣ ምኽንያቱ ናይ ሕርሻ ሰብ እውን ኣይኮንኩን። ግን እንታይ ኢሉኒ፣ ዓጽዮሞ። ዓጽዮሞ እዮም። እዋ፣ ዓጽዮሞ ኢሉኒ። ኣነ ግን ዝርኣኻ እንታይ መስለካ፣ ሓደ ነገር ክትዛረብ ከለኻ እዚ ጃስቲፊኬሽን ወይ ሶርስ ክሳይ ከድልየካ እንድዩ። ኣነ ኣይተኸታተልኩዎን፣ ግን ዓጽዩ እዩ። ኣነ ግን ባዕለይ ነቲ ናይ ሜክሲኮ ዘሎ ግን ርእየ ነይረ፣ ብዓይነይ ከይደ ነይረ ብ2018። ዋ ጉድ እዩ ኢለ በቃ። ኤሪትራ ደኣ እሞ እንታይ የድልያ? ርኢኻ እቲ ኣታኽልቲ ሲ ንኹሉ ነገር እዩ ዝኸውን፣ ድኸት ዝኸውን። ዓሳ ከተራብሓሉ ትኽእል። ንኣብነት ርኢኻ እዚ ናይ ሆርቲካልቸር ነው፣ ዓሳ መግቢ ምኾኖም ማለት እዩ። ንኸቲ ንገለ ንብዙሕ ነገር ይጠቕመካ። ምጅማር ደኣ ንፉዓት እንድዮም፣ ንምጅማር ንፉዓት እዮም። ኣብ ምፍጻም ግን የለን። ይጅምርዎ፣ ጽቡቕ ኸይድ ጠጠው ኣብሉ። ሕጂ ከምኡ ገይሮም ኣጥፊኦሞ እምበር ክሳብ ሕጂ ጸኒሑ እንዶ ዝኸውን፣ ዋ፣ ብዙሕ ነገር ምሓገዘ። ብዙሕ ነገር ምሓገዘ። ብዙሕ ነገር ኣጸቢቑ። ሓንቲ ሰሚኻ ከይሓለፍካያ ከይሰማኻያ ዝኸድካላ፣ ምናልባት ኣብ ግዜ ሃይለ ስላሴ ኣብ ኤርትራ ነዳዲ ተረኺቡ ነይሩ እዩ። በዓል ቴክሳኮ፣ በዓል ኤሶ፣ በዓል ሞቢል መፅአን ኣብኡ እኹዕትራ ነይረን እየን። ደሓር ጋዝ ረኺበን፣ ቀፂለን ከዓ ላምባ ረኺበን፣ ዘይቲ ረኺበን ነይረን። ይኹን እምበር ብሃገራት ዓራብ ዝመፀ ተፅዕኖ ምስ ሃይለ ስላሴ ተማኺሮም ብሲሚንቶ ገይሮም ለጢፎም ዓፅዮሞ። እተን ካምፓኒታት ከዓ ተመሊሰን ከይደን። ንምሳሌ በላ እያሱ ዓርካ ምስኣቶም ዝሰርሕ ነይሩ እዩ ናብኡ። ሕጂ ትማሊ ዝረኣኽዎ ሓንቲ ነገር ተዘኪራትኒ። መንግስቲ ኣሜሪካ 20 ቢልዮን ዝኸውን ገንዘብ ከውፅእ እዩ ተሰማሚዑ ኣሎ። ኣብ ቀይሕ ባሕሪ 1 ኪሎ ሜትር ከይከድካ ናይ በንዚና ነዳዲ ንኽፍሕትሩ ዝብል ሰሚዐ። ጽሑፍ የርእየ ኣብ ገሊኡ ኣብዚ ዌብሳይት። እዛ ቃል እዚኣ ነዚ ሕጂ ህዝቢ ተላዒልዎ ዘሎ መደናገሪት ዶ ይመስለካ? ወይስ ናይ ብሓቂ ኣሜሪካ ምስ ኤርትራ ዝገበረቶ ስምምዕ ዝሰማዕካዮ ወይ ትፈልጦ ነገር ዘሎ? እወ፣ እዚ ዝበልካዮ ኣነ እውን ቆልዓ ከለኹ ኣብ ጋዜጣ ወፂኡ ነይሩ ዝከረኒ። ዳርጋ ከም ዓቢ ዜና ወፂኡ ነይሩ እዩ። ኣብኣ ከላ ቅህም ኢላ ጠፊኣ። እወ። እንታይ ከም ዝተገብረ ኣነ ቆልዓ ስለ ዝነበርኩ፣ ሕጂ እውን እዚ ኢልካ ብክስታይ ክዛረብ እኽእል እኸውን፣ ብግምት ግን ጭብጢ የድልየካ። እቲ ዝወፀ ኣብ ቀይሕ ባሕሪ ሽዑ ጋዝ እዩ፣ ብፍላይ ነቲጉ ነይሩ ገለ ዝበሃል ገለ፣ ንሱ እውን እንታይ መስለካ፣ ምውፃእ ጥራይ ኣይኮነን ወይ ምርካብ ጥራይ ዘይኮነ፣ ተረኺቡስ እቲ ናቱ ዋጋ ሸፊኑ መውፅኢኡ ማለት እዩ፣ ናይ ስራሕ ኢንቨስትመንት ወይ ኮስት ዝበሃል ንዕኡ መሊኡስ ኮመርሻላይዝ ክትገብሮ ኣለካ። ኣብ ንግዲ ኣትዩሲ ከርብሓካ ክኽእል ኣለዎ ዝብል እዩ ብዝሒ ናቱ ማለት እዩ። ዓቐን ናቱ እንተ ደኣ ውሑድ ኮይኑ፣ እቲ ዘውፃእኻዮ ንዕኡ ንኸተውፅእ ቀሊል ስራሕ ስለ ዘይኮነ፣ ንዕኡ ንኸተውፅእ ነቲ ናትካ ዘውፃእኻዮ ማል እንተ ደኣ ክሽፍነልካን ንዕኡ ሸፊኑ እውን ንሃገር ዘማዕብለልካን ዘይኮይኑ፣ ካልእ ናይ እዚ ፀገማት እዩ ዘምፅኣልካ፣ ናይዚ ኢንቫይሮንመንታል ክሳይ ዝበሃል እዩ እምበር፣ ፅቡቕ ኣለኻ። እሱ ምርመራ ከድልዮ እዩ። ዝፈልጦ ኤርትራውያን ከዓ ክህልዉ ስለ ዝኽእሉ፣ እንተዝነግሩና ጽቡቕ ነይሩ በሃላይ እየ። ካልእ እዛ ሕጂ ዝበልካያ ሓዳሽ ዜና እያ ንዓይ ግን፣ ወይ እንታይ ምስለካ እቲ ጸገም ሓደ ስርዓት ሲ እንተ ደኣ እቲ ነቲ ህዝቡ ክፈልጦ ዘድልዮ ነገራት ክህብ ዘይክኢሉ፣ ሓበሬታ ክህብ ዘይክኢሉ ሲ ኣጸጋሚ እዩ ንክትፈልጦ። ብምንታይ ኢኻ ትዛረብ? ብገለ ብገለ ብሳልሳይ ኣካል፣ ብራብዓይ ኣካል፣ ብገለ ብጽሑፍ፣ ብገለ መለ እምበር ካልእ ሲ ክትረኽቦ እቲ ዘሕዝን ነገር ኣብ ኤሪትራ እንታይ እዩ እንተኢልና ናይ ሓበሬታስ ከም ወርቅን ከም ብሩርን ከም ኣልማዝን ኣብ ከብሒ ተሓቢኡ እዩ ዝነብር። እዚ እቲ ዝኸፍአ ነገር እዩ። እንተ ደኣ ርኢኻ ንኣብነት ሕጂ ኣብዚ ዘለናሉ ንስኻ ኣብ ካናዳ ኣለኻ፣ ናይ ካናዳ ፌደራል ጋቨርንመንት ኦፊስ ኣሎ፣ ናይ ኖቫ ስኮሽያ ፕሮቪንስ ቤት ጽሕፈት ኣሎ፣ ኩሉ ነገር እትንትነልካ። ኣነ ኣብኡ ከለኹ ዝከረካ እንተኾይኑና ምርመራ እንታይ ሪሰርች ክገብር ወይ ናይ ምርመራ ክገብር ኢለ ከይደ ሓበሬታታት ሽግር የለን። ዳይሬክት ብታ ኦፊስ እያ ትመጻኒ። እወ። ናይ መንግስቲ ኣሜሪካ ናይ ዋይት ሃውስ እንተ ደኣ ከፊትካዮ ኩሉ ነገር እዩ ዘሎ። ነፍሲ ወከፍ ስቴት እንተ ርኢኻዮ ብስነ ስርዓት እዩ እቲ ኩሉ ነገራት ነቲ ህዝቢ ዝሕበሮ። ምኽንያቱ እቲ ህዝቢ እንተ ደኣ ዘይተኻፈሎ ሲ ምዕባለ የለን። ህዝቢ ክካፈል ኣለዎ። ካብ ህዝቢ እንዲ ኩሉ ነገር ዝወጽእ። ካብ ህዝቢ ስለ ዝወጽእ ኩሉ ነገር ኣብ ኤሪትራ ግን ኣብ ከብሒ እዩ ዝቕመጥ። እዚ ምሻለካ ኣብ ከብሒ ከም ወርቅን ብሩርን ስለ ዝቕመጥ ኣብ ሓሎሳ የእትወና፣ ኣብ ግምታዊ ዝኾነ ኣዘራርባ። ጽቡቕ ኣለኻ፣ ክኸውን ንኽእል እዩ። እዚ ኢልካ ምሻሎ፣ እዚ ኢልካ ክትዛረብ ምሁራዊ ትንተና ኣይኮነን እዚ። ኦኬ። ምኽንያቱ ኩሉ ግዜ ብሓቃዊ ነገራት ክትዛረብ ስለ ዘለካ እዩ። ስለዚ ናይ እቲ ንሕና ንጽልዮን በጃኹም ንብሎን እቲ ስርዓት ኣብ ኤርትራ ዘሎስ ቁሩብ ህዝብና ክፈልጥ ኣለዎ ኢሉ ገለ እንተገበረ እዩ ነይሩ ነይሩ ማለት እዩ። ኦኬ። ሕጂ ሓንቲ ጉዳይ ብዓባያ ትፈልጦ ኢኻ፣ ኣይጠቐስካያን። ኤርትራ ኣብ ትሕቲ ባሕሪ ሃብታም እያ። ስጋዕ 1300 ስፒሲ ነይሮም ኣብቲ ናይ 1967። እሞ ኸዓ ብጣዕሚ ጽሩይ ብጨው ተጸብቁ ዓሳታት እዮም ነይሮም። እዚ ኸ ሕጂ ይስራሕ ዘሎ ዶ መስለካ? ዌል፣ እንታይ መስለካ፣ ናዝ፣ እቲ ናይ ቀይሕ ባሕሪ፣ ናይ ባሕሪ፣ ናይ ገለ፣ ናይ ዓሳ ኢኻ ትነግረኒ ዘለኻ፣ ልክዕ እዩ። ብዙሕ ግዜ ኣነ ሕጂ ቁሩብ ሓደ ሓደ ሓበሬታ ክሪኦ ከለኹ ሲ፣ ቀይሕ ባሕሪ ተፈጥሮ ጸጋታት ኣለዎ፣ ልክዕ እዩ። ንሕና ኸዓ ካብ ስዑዲ ዓረብ፣ ካብ ሱዳን፣ ካብ ግብጺ ቀጺልና ራብዓይ ቦታ ሒዝና ኣለና ማለት እዩ። በቲ ማያዊ ግዝኣት ናትና፣ ማያዊ ግዝኣት ናትና ሲ ዳርጋ ሰብዓን ገለን ሽሕ እዩ ጽናሕ። 78,383 ትርብዒት ኪሎ ሜትር እዩ ስፍሓት፣ ማያዊ ስፍሓትና እኹል እዩ። ግን እቲ ጸገም እንታይ እዩ እንተልና፣ እዚ ቀይሕ ባሕሪ መትረብ እዩ፣ ንእሽተይ ባሕሪ እዩ። ንኣብነት ምስ ማእከላይ ባሕሪ፣ ሜዲተራንያን ማለት እየ፣ ምስ ጸሊም ባሕሪ፣ ምስ ካስፒያን ባሕሪ፣ ምስቲ ናይ ዓረባዊ ወሽመጥ፣ ናይ ፋርሳዊ ወሽመጥ፣ ፐርሽያን ጋልፍ ማለት እየ፣ ምስኡ ክወዳደር ከሎ ንእሽተይ እዩ ቀይሕ ባሕሪ፣ መመሓላለፊ ወሽመጥ። ሕጂ ኣብኡ ኩሉ ስፍሓት ናይ ቀይሕ ባሕሪ፣ እታ ትሪኣ ቀይሕ ባሕሪ ካብ ባብ ኤል መንደብ ጀሚራ ስጋብ ፖርት ስዒድን፣ እወ፣ ስጋብ ፖርት ስዒድ ዘላ፣ ክንደይ ኣምስለካ፣ ዳርጋ 438,000 ስኩዌር ኪሎ ሜትር እያ። በቃ እዚኣ እያ ስፍሓት ናይ ቀይሕ ባሕሪ። ሕጂ ንኣብነት ሓንቲ ሃገር እንተወሲድካ በዓል ስዑዲ 2 ሚልዮን ድዩ 3 ሚልዮን እዩ ስኩዌር። ስለዚ ንእሽተይ እዩ ቀይሕ ባሕሪ። ግን ኣብኡ ዘለዋ ሃገራት ይዳወብኦ ማለት እዩ። ስለዚ እቲ ትሕዝቶታቱ ካልኦት ሃገራት ከም በዓል ግብፂ፣ ብመጠኑ ስዑዲ ዓረብ፣ ሱዳን ከይተረፈ እውን ይምዝምዝኦ ኣለዋ። የመን እውን ቅድሚ እዚ ውግእን ዕግርግርን ምጅማሩ ስጋብ ኣብዚ ጠረፍ ናይ ግዝኣትና፣ ማያዊ ግዝኣት ናይ ኤርትራ መፁ ነይሮም እዮም። ዝተሓዙ፣ እሰሩ፣ ግብፃውያን እውን ከምኡ ሕሰቦ ካብ ላዕሊ መፅዮም። ክንደይ ኣማኢታት ኪሎ ሜተራት መፅዮም እብሉሉ ነይሮም። ስለዚ ብሓፂሩ ሲ ንሕና በቲ ሓርፋፍ ገምጋም ካብ ቀይሕ ባሕሪ ጥቓና ዘሎ ገና እውን ብዙሕ ዘይተመዝመዘ ስለ ዝኾነ፣ ከምኡ እውን ካብቲ ህንዳዊ ውቅያኖስ እውን ውዑይ ስለ ዝኾነ እቲ መትረብ ቀይሕ ባሕሪ ዝመፁ ዓሳታት እውን ኣይሰኣኑን እዮም፣ ይመፁ እዮም፣ ክውዑ እዮም ማለት እዩ። ስለዚ ብሓፂሩ ስጋብ 70 ቶን፣ 70,000 ቶን እንተ በልና ከዓ ስጋብ 75 ወይ 80,000 ቶን ከነእቱ ንኽእል። ንሱ ጥራይ ኣይኮነን ግን ዘመናዊ ዝኾነ ናይ ዓሳ መራብሒ ጌርና እውን ዳርጋ 80 ካብ 100 ዝኸውን እውን ምህርቲ ከነምፅእ ንኽእል ኢና። ንኣብነት ሕጂ ይብለካ ሲ ኣሽንኳይ ንሕና ቀይሕ ባሕሪ ሒዝና ሲ በዓል ኢትዮጵያ ከማን ነዚ ቀላያት ገለ ሒዞም ስጋብ 34,000 እንታይ ዝበሃል ቶናት ከምፅኡ ይኽእሉ እዮም። ስለዚ ኩሉ ምሉ ሲ ዳርጋ 150,000 ኣቢልና ከነእቱ ንኽእል ኢና ምስቲ ንገብሮ ማለት እንተማዕቢልና እየ ዝብለካ ዘለኹ። ስለዚ እዚአን እየን ዘለዋ ማለት እየን። ስለዚ እሱ እውን ጠቓሚ እዩ፣ ጠቓሚ እዩ። ካብ ኩሉ ግን ክንሓስቦ ዘለና ካልእ ባህርያዊ ፀጋታት እውን ኣለዎ። ንኣብነት ጨው፣ ኣዝዩ ጨዋም እዩ ቀይሕ ባሕሪ። ጨው ከዓ ኣድላይነቱ ዕዙዝ እዩ። ሕጂ ንፀብሒ ንገለ ጥራይ ኣይኮነን። ኣነ ኣብ ዓሰብን ባፅዕን ጢዖን በይሉል ወዘተ ኩሉ ዘይርናዮ ነርና ብመፅናዕቲ ነዊሕ ግዜ ደኣ ኮይኑ እምበር ዘኪረልካ ነይረ። ነቲ ናይ ጨው ናይ ምህርቲ ናይ ኤርትራ ጨው ዘለዋ ዕቑር ፀጋታትን ወይ ከዓ ፖቴንሻል ንርኢ ኢልና ናይ ሕቡራት መንግስታት ናይ ምዕባለ ዩናይትድ ኔሽንስ ዴቨሎፕመንት ፕሮግራም ዝበሃል ማለት እዩ። ብከምኡ እዩ ተዋሂቡ ነይሩ። ጌርና ርኢናዮ ኢና ኩሉ። ዋ ዝገርም ነገር እዩ። ኣብ ዓሰብ ኣብ ዝኸድናሉ ግዜ ናብ ኢትዮጵያ ጥራይ 10,000 ኩንታል ንመዓልቲ ከይዱ ነይሩ። ናብ ኣዲስ ኣበባ ጥራይ። ሓራይ ሙሉእ ኢትዮጵያ ተወሲድካዮ ብዙሕ ነገር እዩ። ንኣብነት እየ ዝብለካ፣ ካልእ እውን ከምኡ። ንኣብነት ሕጂ ንበረድ ንብዙሕ ነገራት ስለ ዝውዕል ጨው ብዙሓት ሃገራት ይወስድኦ እየን። ምናልባት ጃፓናውያን እውን ቀደም እታ ዝዓበየት ክላይንቴል ናህና ዝነበረት ጃፓን እያ። እወ፣ ጃፓን እውን ኢምፖርት ገብርዎ ነይሮም እዮም ብዙሕ። ብጣዕሚ። ብሓፂሩ ስጋብ እንተ ደኣ ፅቡቅ ጌርና እቲ ትሕተ ቅርፂ ኣማዕቢልናዮ፣ እቶም ኣብ ወሰና ወሰን ዘለዉ ህዝብታት እውን ነቲ ናይ ግራት ጨው ዝያዳ ከማዕብልዎ እንተ ደኣ ሓጊዝናዮም፣ ሙሉእ ብሙሉእ ዳርጋ 1 ሚልዮን ቶን ምህርቲ ክርከቦ ክእል እዩ ጨው ማለት እዩ። ኦኬ፣ ቴንክ ዩ። ስለዚ እወ ወዲእ ኣለኹ። ከም ኣዘራርባኻ እምበኣረይ ህዝቢ ኤርትራ እንተ ደኣ ጽን ኢልና ንሰምዖ ኣለና ፕሮፌሰር መንግስተኣብ ተስፋ ዮሃንስ ዝዛረቦ ዘሎ ዘረባ ምስቲ ኢትዮጵያውያን ዝዛረብዎ ዘረባ ዝተገራጨወ እዩ። ኢትዮጵያውያን ኤርትራ ንበይና ክትነብር ኣይትኽእልን እያ፣ ዋላ ኢሳያስ ኣፈወርቂ እውን ብኢኮኖሚያዊ መጠን ንሕና ምስ ኢትዮጵያ ኮይንና ኢና ንዓቢ እንዳበለ ከታልለና ከሎ፣ ይኹን እምበር ኤርትራ ካብ መሰረቱ ሃብታም እያ፣ መጠነኛ ሃብቲ ኣለዋ። ሕጂ እውን ከምዚ ንሰምዖ ዘለና ጥራይ ስርዓትን ሕግን ይስፈን ኣብ ሃገርና። እዚ ዲክታቶሪያል ጋቨርንመንት ይለዓል እምበር ኤርትራ ካብ ኢትዮጵያ ወይ ካብ ካልእ ትጽበየሉ የላን። ሳላ ስደት ብዙሓት ኤርትራውያን ተማሂሮም እዮም። ስደት ብሓደ ወገን ንጸለና፣ ብሓደ ወገን ከዓ ብዙሓት ምሁራት ኣፍርዩ። ቅድሚኡ እንተትኾነ ኣብቲ ግዜ ናይ ሃይለ ስላሴ ዝተማህሩ ኣሕዋትና ከዓ ኣብ ጂኦሎጂ ይኹን ናይ ዝኾነ ይኹን ዓይነት ሳይንስ ከዓ ብዙሓት እዮም ዘለዉ። ስለዚ እታ ጉዳይ ዘላ ሕጂ እዚ ሰብ እዚ እንተ ደኣ ሓደ ነገር ኣጋጢሙ ለውጢ መጺኡና ብፕሮፌሰር መንግስተኣብ ኣዘራርባ ሽግር የብላን ኤርትራ ማለት እዩ። ሓቂ ዶ ኣለኹ? እወ፣ እንታይ ምስለካ፣ እዚ ዘሎ ናይ 1950ታትን ናይ 1900 ቅድሚኡ ዝነበረ እውን እዚ ሕጂ ናይ መበል 21 ክፍለ ዘመን ዓለም ዝተፈላለያ እየን፣ ኣዝዮም ዝተፈላለያ እየን። ስለዚ ንሕና ክንሪኦ ከለና ኣብዚ ዘለናሉ ቦታ ሕጂ ከምቲ ቀደም ኣይኮነን። ዝያዳ ዝያዳ ሃገራት ዝዓርፋሉ ዘለዋ፣ ብፍላይ ብቀይሕ ባሕሪ ጽቡቅ ገይረ ይዘርዘርክዎን እቲ ናይ ጂኦፖለቲካል ወይ ከዓ ናይ ኣድላይነቱ ብጸጥታ ድዩ፣ ብዓይኒ ጸጥታ ድዩ፣ ብዓይኒ ማሪታይም ድዩ፣ ብብዙሕ ነገራት ኣዝዩ ኣዝዩ ተሃራፊ ዝኾነ ማእከል ስሕበት ኮይኑ ዘሎ ቦታ ስለ ዝኾነ ኣብኡ ኢና ዘለና። ስለዚ ንሕና ናይ እንተ ደኣ ህዝብና ዓቕምን ሓይልን ጸጋን ትሕዝቶን ኣጥሪናሉ፣ ካብኡ ዝርከብ እንተ ደኣ በቲ ዝድለ ክንረብሓሉን ክንምዝምዞን ክኢላ እታ ዓዲ ማለት እያ፣ እታ ኤርትራ። ዋ፣ እንታይ ሽግር ክህልወና ክእል ደኣ? ሎሚ ደኣ መበል 21 ክፍለ ዘመን እዩ። ስለዚ የብልናን ይብል። ዘርዝሮ እንተልካኒ ከዓ ክዝርዝረልካ ክእል እየ፣ ወዲኡ ኣለኹ። ኦኬ፣ ደሓን። እዚ ፍሉጥ እዩ። እቲ ዕቑር ሓይሊ ናይ ህዝቢ እውን ኣለና። ሰላም ጥራይ ይረኸብ ደኣ እምበር እዩ ስለ ዘሎ ኩሉ ሰብ ግብሪ ክትርጎም ይከኣል እዩ። እምበኣር ነዚኣ በዚኣ ክንዛዝማ ኢና። ሕጂ ኣብ ዝህሉ ኩነታት ናይ ሃገርና ክንኣቱ። እዚ ዘሎ ቅልውላው ኣብ መንጎ ትግራይን ኢትዮጵያን ከምኡ እውን ኤርትራ ትዋሳኣሉ ዘላ ውግእ ብናትካ ግምት ሎምን ዝመጽእን ወይ ናይ መጻእን ኤሪትራ ኩሉ ገሊጽካ ኢኻ፣ እቲ ቁጠባዊ ክንደይ ከም ዝኾነ። ግን ምስዚ ሕጂ ዘሎ መጻኢ ናህና ፖለቲካዊ ኣተሓሳስባ፣ ፖለቲካዊ ኣረኣእያ ምስተን ኣብ ጥቓና ዘላ ሃገር ከመይ ክኸውን ኣለዎ ትብል? እዚ እንታይ መሰለካ፣ ንሕና ከም ህዝቢ ኤሪትራ ናትና ዝሓለፍናዮ ታሪክ ኣለና። እዚ ታሪክ እዚ ከዓ ድምፅኻ ትሕት ኣላ ቁሩብ። ኦኬ። እዚ ታሪክ እዚ ከዓ ብዙሕ ሓርጎፅጎፃት፣ ብዙሕ ሽግራት፣ ከምኡ እውን ብዙሕ ዕድላት ወዘተርፈ ዘምፃልና እዩ። ናቱ ብልጫታትን ሓደጋታትን ነይርዎ እዩ። ነቲ ብልጫታት ክንምዝምዞ ፅዒርና ዶ ይፀዓርናን ከም ህዝብን ሃገርን መጠን ወይ ከም ህዝብን ሃገርን መጠን ካብ ዝሓለፈ 1991 ጀሚሩ ቅድሚኡ ዝነበረ እውን መቸስ ከም ሃገር እኳ እንተዘይኮይና ከም ህዝቢ ኢልና ኣብ ሕቶ ምልክት ኣእቲና ፅቡቅ ጌርና ክንመዝኖን ክንመምዮን ይግባኣና ማለት እዩ፣ ክንግምግሞን ይግባኣና ማለት እዩ። እቲ ሓደጋታት ከ እንታይ እዩ ነይሩ? ብኸመይ ከ ክንወፅኦ ምኽኣልና ነይርና? እንታይ ከ ስዒቡልና ዝብል ኣዝዩ ተኣፋፊ ዝኾነ ትሕዝቶታት ወይ ምምርማር ወይ ምሕሳብ ምምማይ ከድልዮ እዩ ማለት እዩ። ስለዚ ሕጂ እዚ ናይ ብፍላይ ኣብ ምንታይ ከተኩር ደልየ ኣለኹ፣ ኣብዚ ናይ ኢትዮጵያን ናይ ኤሪትራን ጉዳይ እስኪ ነተኩር፣ እዚኣ ነተኩር። ምክንያቱ ብታሪኻውን ብካልእ ነገራትን ኣብ ምስ ኢትዮጵያ ዘለና ርክብ ይኹን ዋላ ታሪኻዊ ይኹን ፖለቲካዊ ይኹን ቁጠባዊ ይኹን ኩሉ መዳያዊ ኮቶ ኩሉ መዳያዊ ሲ ብኸመይ ኢና ክንመዝኖን ክንሪኦ ንኽእል ዝብል ሕቶ ብዙሕ ምምርማርን ብዙሕ ምዝራብን ብዙሕ ሓተታን ወይ ትንታነን ዘድልዮ ስለ ዝኾነ በብሓፂሩ በብሓፂሩ ጌርና ከቕርቦ እየ። ሕጂ ኣነ እዚኣ እንታይ ከተሓሳስብ ደሊ ሰብ እንታይ ኢኻ ትገብር መስለካ? መጀመርያ ናትካ ኣረኣእያ ኢኻ ተስምዕ። ሕጂ እንታይ ዓይነት ትሪኦ? እቲ ንስኻ ኣነ ዝዛረቦ ሕጂ በቲ ኣነ ዝርድኦን ዝግምቶን መትከል ዝወስደሉን እንታይ ኢኸ ክርድኦ ዝኽእል እንታይ ኢኸ ክጎድእ ዝኽእል ኢለ እየ። ስለዚ ኣነ ዝዛረቦ ኩሉ ማለት ሙሉእ ማለት ኣይኮነን። እንታይ ደኣ እቲ ኣነ ዝዛረቦ ኣብቲ ናተይ ዘለኒ ኣረኣእያ ሓደ ዘለኒ ፍልጠትን ተመክሮን ክልተ ነቲ ሓበሬታዊ ዝረኽቦ ብኡ ተመርኪሰ እየ ዝዛረብ። ስለዚ ኣብዚ ከምዚ ሰብ ነናቱ ክዛረብ ይኽእል እዩ። ኦኬ፣ እምበኣር ናብዚኣ ንምፃእ። ሕጂ እዚ ናይ ኤሪትራ እንተሪእናዮ ምስ ኢትዮጵያ ርኢና ነፃፂርና ብመጀመርያ ናይታ ኢትዮጵያ ትበሃል ሃገር ኩነታት ምርኣይ ከድልየና እዩ። ምክንያቱ ምስኡ ተተሓሒዙ ዝሓለፈ እንተወሓደ ዝሓለፈ 150 ዓመት ደሓን 150 ዓመት ንበሎ ቅድሚኡ እውን ነይሩ እዩ፣ ግን ደሓን ካብኡ ንጀምሮ ንሱ ምርኣይ ከድልየና እዩ። ምክንያቱ ኣመፃፅኣ ስለ ዘለዎ እቲ ሽግር ልክዕ ከምዚ ቁርዲድ ኮይኑ ተላሒጉ ኣብ ነፍስና ወይ ኣብ ስለ ዘሎ እዚ ነገር እዚ እንታይ እዩ ጉድኣት ኣምፂኡልና፣ እንታይ ረብሓ ኣምፂኡልና፣ ብድሕሪ ሕጂ ኸ ከም ህዝቢ ኮይንና ክንነብር፣ ሃገር ኮይንና ክንነብር ከ እንታይ ክንገብር ኣለና ንዝብል ከቢድ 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 ዝኾነ ብድሆ ስለ ዘምፃኣና ዘሎ እዩ። ኦኬ፣ ሕጂ ናበይ ክመፅእ እየ? ዘረባ ከየንዋሕኹ ኢትዮጵያ ትበሃል እዛ ሕጂ ዘላ ኢትዮጵያ ኢልና ንፅዋዓ ከመይ ኢላ እያ መፂኣ እንተ ኢልና ናበይ ክወስደና እዩ? ደሓን ናብቲ ካልእ ገዲፍና ካብ መበል 19 ክፍለ ዘመን እንተ ደኣ ጀሚርና እዛ ሕጂ ኢትዮጵያ ኢልና ንፅዋዓ ሃገር ሃገር ኣይነበረትን። ንኣብነት ብ1960 ደሓን ንበሎ፣ ሓበሻዊ ግዝኣት ነይሩ። እዚ ኣቢሲንያን ኪንግዶም ዝበሃል ማለት እዩ። ንሱ ከዓ ኣብቲ ሰሜንን ሰሜን ማእከልን ናቱ ሕመረት ዝነበሮ እዩ። ምሳና እውን ታሪኻዊ ርክብ ኣለዎ፣ ዝተፈልጠ ነገር እዩ። ካባኻትኩም ፍሉጥ እዩ። ስለዚ ግዜ ሃፀይ ቴድሮስ ስጋብ 1868 ዝነበረ ንግስነት ነይሩ። ቴድሮስ እንታይ እዩ ገይሩ? ካብ እቲ ናይ ሓበሻዊ ግዝኣት ዝነበረ ሕመረቱ ጎንደር ጀሚሩ ስጋብ ሽዋ፣ ሰሜናዊ ሽዋ እዩ ዝነበረ፣ ደቡባዊ ሽዋ እውን ኣይኮነን። እዚ በዓል ወሎ ዝበሃል፣ ከምኡ እውን ጎጃም፣ ጎንደር፣ ትግራይ፣ ቁሩብ እውን ድፋዕ ኣቢሉ ንኔው ወገን ማለት እዩ፣ ናባና ወገን እውን እዚታት ብሓደ ጠርኒፉ ክገዝእ እዩ ፈቲኑ ነይሩ። ነዚ ኢትዮጵያ ዝበሃል ሽም ተዋሂብዎ ማለት እዩ። እዚ ሽጋብ 1868 ዝፀንሐ እዩ። ኣብኡ ከዓ ዮሃንስ ይመፅእ እዩ፣ ሃፀይ ዮሃንስ። ሃፀይ ዮሃንስ ከዓ ካብ 1870 ይመስለኒ፣ ስጋብ 1889፣ ይጋገ ኣለኹ መስለኒ፣ 1889 ከዓ ፀኒሑ። ሕጂ ከዓ ናይ ሃፀይ ዮሃንስ ከዓ፣ I think፣ ዝሓሸ መንገዲ ንሕና እውን ፅቡቅ ጌርና ኤርትራውያን እውን ንዝክሮ ነገር እዩ። ምክንያቱ እቲ ክፋላት ናይ ኤርትራ እውን ኣብ ትሕቲ ናይ ራእሲ ኣሉላ፣ ናይ ሃፀይ ዮሃንስ ሹመኛ ወይ ምስለነ ኮይኖም ዝገዝኡ ዝነበሩ ስለ ዝኾነ ንሱታት እውን ኣሎ። ብሓፂሩ እንታይ ክብል ደልየ፣ እዚ እቲ ሃገራውነት ኢትዮጵያ ዝብል ካብ ሽዑ እዩ ጀሚሩ። ሽዑ ደድሕሪኡ ምኒልክ መፂኡ። ምኒልክ ከዓ ከም ትፈልጥዎ ካብ 1890 ጀሚሩ እዩ እቲ ንግስነት ዝረኸቦ ማለት እዩ፣ ድሕሪ ሞት ሃፀይ ዮሃንስ። ምኒልክ እንታይ ገይሩ? ኣብቲ ግዜ ስክራምብል ፎር ኣፍሪካ ዝበሃል፣ እዚ ናይ ኣፍሪቃ በርሊን ዝተገብረ ናይ ኣፍሪቃ ምጉዝዛይ ናይ ኣፍሪቃ ምውሳድ ዝነበረሉ ግዜ፣ ሽዑ ሃፀይ ምኒልክ እጃሙ ንክወስድ ኢሉ፣ እዚ ኩሉ ሕጂ እተን ኪንግዶማት ወይ ንኣሽቱ ንጉሳውያን፣ እንታይ ኢና ክንብል፣ ኪንግዶምስ ዝበሃላ፣ ከም በዓል ሃዲያ፣ ከም በዓል ሲዳማ፣ ከም በዓል ወላይታ ወይ ወላሞ፣ ከም በዓል ሃረር፣ ከምኡ ጅማ ኣባ ጂፋር ወዘተ፣ ኩለን ነናተን፣ ኦሮሞ ብዓቢኡ ነናተን ስርዓትን ኣመሓዳድራን ነፃነትን ዝነበረን እዩ። ባዕሉ እውን ንርእሱ እታ ናይ ሓበሻዊት ትበሃል እውን፣ እታ ኣቢሲንያ ትበሃል እውን ነናታ እዩ ነይርዋ። ምንም ርክብ ኣይነበራን። ኩሎም ርክብ ኣይነበሩን። ስቕ ኢልካ እዩ እቲ ካልእ። ሕጂ ነዚኣቶም ሒዙ እዚ ሚኒሊክ እዩ ነታ ሕጂ ኢትዮጵያ ትበሃል ሃገርነታዊ መስርሕ ዝጀመረ ማለት እዩ። ሕጂ ንዕኡ እንታይ ደኣ ከመይ ጌርና ከነመሓድሮ ንኽእል ኣብ ዝበሃለሉ ግዜ፣ እቲ ኦርቶዶክሳዊ ቤተክርስትያን ባዕላ ናታ እጃም ጌራ ንዓኣ ከም ሓደ ዓባይ ናይ፣ እንታይ እዩ ዝበሃል፣ ናይ ሓጋዚትን ተኸላኻሊትን ናይቲ እምብራጦርያዊ መንግስታዊ ኣሰራርዓ ሽዑ ተጀሚሩ ወይ ኣብ መስርሕ ዝነበረ ንዓኣ ተጠቒምካ ሓደ ኣሃዳዊ ዝኾነ ሞናርኪ ወይ መንግስታዊ ኣሰራርዓ ንምምስራሕ ተገይሩ ነቶም ዝበልኩኻ ንኣሽቱ ንኣሽቱ ንግስናታት ዝነበሩ ኣብቲ ደቡባዊ ኢትዮጵያ፣ ምዕራባዊ ኢትዮጵያ፣ ምብራቓዊ ኢትዮጵያ ወዘተ ንዓኣቶም ጠቓሊልካ እቲ ዘሎ ቋንቋ ድዩ ዋላ እቲ ናይ መንግስታዊ ትካላዊ ኣሰራርሓ ድዩ ብምሉኡ ወይ ናይ ሃፀያዊ ትካላዊ ኣሰራርሓ ብምሉኡ ጌርካ እዛ ኢትዮጵያ። ካብኡ እቲ መስርሕ ኣይተወደአን። ትፈልጦ ኢኻ፣ እቲ ናይ ሰሎሞናዊ ዝኾነ ወይ ዝብልዎ ኣፈ ታሪክ ንዕኡ ከም ዓቢ ሓጋዝን ነቲ ሃፀያዊ ግዝኣት ወይ ኢምበራጦርያዊ ግዝኣት ናይ ኢትዮጵያ ኣብ ምምስራት ከም ሓጋዝን ከም ደፋኢ ረቋሒ ገይሮም ወሲዶም ንዕኡ ክስታይ ገይሮም እዮም ነዛ ሕጂ ኢትዮጵያ ትበሃል ዘላ። ሕጂ ግን ኣብዚ ሕጂ ህልው ዘሎ ኩነታት ኣሽናይት እንታይ ይመስል፣ እንታይ ክመስል እዩ ዝብል ዘለኹ? እወ፣ እንታይ ምስለካ፣ ስለምንታይ እዩ ዝርዝሮ ዘለኹ እንተ ኢልካ፣ ክርድኦ ኣለዎ እቲ ሰብ። ስለምንታይ፣ ከመይ ገይሩ ከም ዝመጽእ፣ ስለምንታይ እዮም ዝጥምቱና ንዓና፣ እንታይ እቲ ሽግር ንዝብል፣ እቲ ናቶም ኣመጻጽኣ ናይ ንግስነታዊ ኣመጻጽኣ ወይ ናይ ሃገራውነት መስርሕ ኣመጻጽኣ ሰብ ክፈልጦ ስለ ዘለዎ እዩ። ብዙሓት ሰባት ይፈልጡ። ኣነ ኣብዚ ናይ ታሪኽ ሰብ ኣይኮንኩን፣ እንተኾነ ግን ምፍላጡ ኣድላዪ ይመስለኒ። ክንፈልጦ ኣለና። ካብ ሓቅነቱ ስለ ዝርአኻና፣ ስለዚ ኣብዚኣ ከይተሃወኽና ጽቡቕ ጌርና ምርኣዩ ኣድላዪ ይመስለኒ፣ ናተይ ርእይቶ እዩ። ቀጽልና። እወ፣ ስለዚ እቲ ናይ ትግራይ ነገር እንተወሲድና፣ ኣብ ትግራይ ዘሎ ነገር ድማ ከም ትፈልጦ ካብ ዮሃንስ ጀሚሩ እውን፣ እዚ ናይ ሰሎሞናዊ ዝብል ኣሰራርሓ ወይ ናይ ንግስነት ታሪኽ እውን ይኹን ሃገር ኣተሃናንጻ እውን እቶም ተጋሩ እውን ይግባኣና እዩ። ምኽንያቱ እቲ ስልጣኔ ዝመጻሉ እውን ብኣና እዩ። እዚ ኩሉ ናይ ኢትዮጵያ፣ እዚ ናይ ኢትዮጵያ ትበሃል ናታ ባህላውን ፖለቲካውን ታሪኻውን መንግስትነታውን ኩሉ ካባና እዩ ከይዱ ንታሕቲ፣ መንጢሎምና እዮም ዝበሃል ብዙሕ ዝኾነ ጭብጥታት እውን ዘለዎ ዝንቀሳቐሱሉ ንሳቶም እውን ከምኡ ብኡ ምኽንያት እቲ ኣብ መንጎ ኣምሓራን ኣብ መንጎ ተጋሩን ዘሎ ፖለቲካዊ ምጉርፋጥ ቀሊል ነገር ኣይኮነን። ናይ መንነት፣ ናይ ክብርታት፣ ናይ ታሪኽ፣ ናይ ኩሉ ስነ ስርዓት ወይ ናይ ኩሉ ናይ መንግስትነት ብምሉኡ ዝሓዘ ነገራት እዩ። እዚኣ ምናልባት ኣብዚኣ ትሰምዑ እንተለኹም ምሁራት ኤርትራውያን፣ ኣነ ናይ ታሪኽ ሰብ ኣይኮንኩን፣ እንተኾነ ግን መጽሔታት፣ እዚ ኣርቲክላት ኣሎ ዝወጸ። ንኣብነት ሕጂ ሓንቲ ባይ ማኪ ኤፍ 2011 ዝወጸት Empire and Modernity, Dynastic Centralization and Official Nationalism in Late Imperial Ethiopia, Cambridge Review of International Affairs ዝብል ዝወጸት ኣላ ካብ School of Oriental and African Studies, University of London። ስለዚ ኣሎ ካልእ እውን መሊኡ ኣሎ። ስለዚ እዚኣ ግን ሓንቲ ጽብቕቲ ኣርቲክል ኮይና ረኺበያ፣ ኣነ እውን ተጠቒመላ ኣለኹ። እዚ ሕጂ ዝዛረቦ ዘለኹ ብዙሕ ተመስሪተ እየ። ስለዚ ሕጂ እቲ እንታይ ክብል ብሓጺሩ፣ እቲ ሃገርነታዊ መስርሕ ናይ ኢትዮጵያ ኣይተወድአን፣ ቀጻሊ እዩ። እቲ ዝድለ ክልተ ነገር እዩ ዝድለ ዘሎ። እታ ቀዳመይቲ እታ ካብትን ካብትን ከም ናይ ለማናይ ድርዕቶ ተሸቓቒጣ ኢትዮጵያ ዝኾነት ሃገር ብኸምኡ እንተኸይዳ ብሓደ ማእከልነታዊ ናይ እምብራጦርያዊ ኣተሓሳስባን ኣከያይዳን፣ ብቋንቋ፣ ብሃይማኖት፣ ደሓን ሃይማኖት እኳ ንግደፎ ኣብዚ መበል 21 ክፍለ ዘመን፣ ብኻልእ ካልእ ኩሉ በቲ ባህሊ፣ ክብርታት ወዘተ ኣምሓራዊ ዝኾነ፣ ብናይ ሸዋ ኣምሓራ ዶሚናንት ዝካየድ ብኸምኡ ይድለ ኣሎ ብሓደ ወገን። በቲ ካልእ ወገን ከኣ እቶም ሳብጀክትስ ዝነበሩ ወይ ሳብጀክትስ እዮም ዝበሃሉ፣ እዞም ሕጂ ዝበልክዎም ከም በዓል ሲዳማ ወዘተ፣ እዞም ናእሽቱ ነገስታት ዝነበሩ፣ ንሳቶም እውን ኖ፣ ኖ፣ ሕጂ ከምቲ ቀደም መሬቶም ብጉልቲ ተታሒዙ፣ መሬት ኣልቦ ኮይኖም፣ ብገለ ኮይኖም ተወፂዖም፣ ኣምሓርኛ ብናይ ኣምሓራዊ ወይ ከዓ ዝበልኮ ናይ ኢምበራጦርያዊ ባህሊ ብኸምኡ ተዓብሊሎም ንክኸዱ ኣይፈቕዱን ዘለዉ። ምኽንያቱ ተማሂሮም መበል 21 ክፍለ ዘመን ስለ ዝኾነ፣ ሕጂ ብኸምኡ ተፈቲኑ፣ ድሕሪ ደርጊ እውን ፈቲንዎ ነይሩ እዩ ማለት እዩ። መንግስቱ ሃይለማርያም ደርጊ እውን ፈቲንዎ፣ እንተኾነ ግን እቲ ሬዚስታንስ ናይ ኤርትራ ከምኡውን ናይ ካልኦትን ስለ ዝበዝሖ ናበይ ኣትዩ? ናብታ ናይ ኢምበራጦርያዊት ባህሊ ኣብኣ ኣትዩ ይፈቲኑ፣ ኣይከኣለን፣ ፈሪሱ። ብድሕሩ ዝመፀ እውን ናይ ፌደራላዊ ስርዓት እውን ፈቲኑ ነይሩ፣ እንተኾነ ግን ዋሕዲ እውን ኣሎ፣ ከምኡ እውን ብዙሕ ነገራት ካልእ ዝተሓላለኸ ነገር ስለ ዘሎ ኣይተኻእለን። ሕጂ እታ ነገር እንደገና ኣብዛ ንሪኣ ዘለና ዕግርግር በፂሓ። ሕጂ እቶም ነቲ ማእከልነት ዝደልዩ ንዓና ከም ዓቢ ሽግር ገይሮም እዮም ዝቆፅሩና። እዚ ናትና ኤርትራ ነፃነት ንሕና ዝገበርናዮ ተጋድሎ ዓቢ ኣብነት ስለ ዝኾነ፣ እቶም ካልኦት እውን ንዕኡ ኣይደልይዎን ዘለዉ። ንዓና እውን ከምቲ ሃይለ ስላሴ ዝገበሮ እውን ኣብቲ ሃገርነታዊ መስርሕ ከእትዉና ደልዮም ኣለዉ ማለት እዩ። እቲ ናቶም ሃገርነታዊ መስርሕ እታ ኢትዮጵያ ከም ኢትዮጵያ ገይራ ንክትነብር ብናትና ገንሸልነት ወይ መስዋእቲ እዮም ዝደልይዎ። ስለዚ ኣሸጋሪ ነገር እዩ ንዓና፣ ብጣዕሚ ኣሸጋሪ ነገር እዩ። እቲ ዘሕዝን ነገር ንሱ እዩ። ገና እቲ ናታቶም ናይ ምፍንጫል ድዩ ዋላ ከም ሃገር ኮንካ ምቕፃል ድዩ ዋላ እቲ ብናይ ሽዋ ዶሚናንስ ዝካየድ እዚ ሕጂ ንሪኦ ዘለና ወይ ብኣምሓራ ንበሎም ኣብዚ ግዜ እዋን ወይ በቶም ነፍጠኛ ንበሎም፣ ብኸምኡ ዝካየድ ኢትዮጵያ ድዩ ዝድለ ዘሎ ወይስ እቲ ናይ ብሓቂ ከምቲ ጢልያን ኣብ መግዛእቲ ዝነበረሉ ግዜ ብ1935 ዝገበሮ ናይ ጂኦግራፊካዊ ኣካልላ፣ ናይ ምምሕዳር ኣካልላ ናይ ኢትዮጵያ ገይሩ ነይሩ እዩ። ባይ ዘ ወይ ኣምሓራ፣ ጋላ ሲዳሞ እዩ ዝብሎ ኣብ ፅሑፍ እየ ዝርኢ ዘለኹ። ሽዋ፣ ሃራር፣ ሶማልያ ኤንድ ኤሪትራ ኢሉ ገናፂልዎ ዘሎ ብኸምኡ በብቋንቋን ብካልእን ገይሩ ዝገበሮ ንሱ ድዩ? ከምኡ ዓይነት ዝኾነ ድዩ ዝድለ ዘሎ ወይስ ከምታ ኣሃዳዊት ኢትዮጵያ በታ ንፈልጣ ማለት እዩ? እዚታት እዩ ሕጂ ታግ ኦፍ ዎር ወይ ከዓ ናይ ሽግር ምንጪ ኮይኑ ዘሎ። ስለዚ እዞም ሰባት እዚኣቶም ኣሸጋሪ እዩ ንዓና። ስለዚ እዚ ጥምሖም ናታቶም ውድቀት ንምድሓን ካብቲ ናታቶም በቲ ንፈልጦ በዓል ምኒልክ በዓል ሃይለ ስላሴ ዝሃነፅዎ ናይ ኣሃዳዊ ኣሰራርሓ ወይ ናይ ኢምፔሪያል ኢትዮጵያን ስቴት ዝበሃል ንኸምኡ ንምንቲ ክገብሩ ሕጂ ንዓና ከም ሕማቕ ኤግዛምፕል ገይሮም ከም ስጋብ ኣባና ክበፅሑን ከዋርዙናን ክጎብጡናን፣ እንተኽኢሎም እውን ንሕና ደኺምናሎም እውን ዓይኖም ኣፍጢጦም ዝርእዩና ዘለዉ ብኡ ምኽንያት እዩ። ስለዚ እንታይ ክብል ደልየ ኣብዚ እዚ ሕጂ ውጥም ውጥም ከምኡውን ዝብሉ ዘለዉ ፈትዮሙና ሓሲቦምልና ኣይመስለኒ። እንታይ ደኣ ንሕና ኣብቲ ናታቶም ሕልኽልኻት ዝመልኦ ናይ እምብራጤራዊ ወይ ናይ ሃገርነት መስርሕ ኢድና ከነእቱ ጥራይ ዘይኮነ እውን ከምኡ ኣመኻንዮም ፅባሕ ንግሆ ቀስ ብቀስ ከምቲ ቀደም ካላሽንን ጠመንጃን ታንክን ሚሳይልን ሒዞም ዘይኮኑ እንታይ ደኣ ሕጂ ብብዙሕ መንገዲ ኣትዮም ንዓና እውን ኣብቲ ናቶም ጥሙሕ ከእትዉና ይደልዩ ኣለዉ። ስለዚ ነዚ ፅቡቅ ጌርና ክንዝርዝሮ ንኽእል ኢና፣ ግን ኣብ ከምኡ ጠጠው ከብል ምእንቲ ግዜ ከይጥፍእ። ወል ከምዚ ዝበልካዮ ኩሉ ሓቂ እንድዩ። ኢትዮጵያውያን ይኹኑ ትግራዎት ይኹኑ ኩሎም ሓደ እዮም፣ ኢትዮጵያውያን እዮም። ናብ ኤርትራ ደም ምፍሳስ ካብ ጀምሩ ነዊሕ ዓመታት ዝገበረ ሕጂ ኣይኮነን። ዮሃንስ ሰሚኻ፣ ምኒልክ ሰሚኻ፣ ቴድሮስ ሰሚኻ፣ ቅድሚኦም ካልኦት ነይሮም ንኤርትራ እንዳጎበጡ ንሕና ክንከላኸል፣ ዳርጋ ከጥፍኡና ክፍትኑ ሲ ዓመታት፣ ሚእትታት ዓመታት ዝቑጸር እዩ ኮይኑ፣ ግን ኣይከኣሉን። ምኽንያቱ ሕብረተሰብ ክጠፍእ ኣይክእልን እዩ። ከዳኽሙኻ ክእሉ እዮም። እንተዘየሎ ካብኡ ሓሊፎም ግን ነቲ ሕብረተሰብ ነቲ ሃገር ክድምስስዋ ኣይከኣሉን። ኣገንስት ኦል ኦድስ ከዓ ንሕና ነታ ኤርትራ ትበሃል ሃገር ሃኒፅና እያ። ኣብዚ ሰዓት እዚ፣ እዚ ትብሎ ዘለኻ ጠፊእዎ ዶ መስለካ? ናይ ኤርትራ መራሒ ኣብ ዘየለ ኲናት ኣብ ናይ ኢትዮጵያ ኣካል ኮይኑ ንትግራይ ክድምስሳ ዝፍትን ዘሎ። ምስኣ ተሓሒዝካ ትግራይ ከ ክትጠፍእ ትኽእል ድያ? እዚአን ክትመልሰለይ ይደሊ። ፅቡቕ። ስማዕ፣ ንሓደ ሃገር ሃገር ዝገብሮ እንታይ ኢሉካ መስለካ? ሓደ ኣብ ሓንቲ ቴሌቪዥን ፕሮግራም ነይራ ዝረኣኹዋ፣ ብዛዕባ ናይ ሆስፒታል ከረንቲ ሓሚቑ፣ ረሲሑ፣ ቆሚሉ፣ እዞም ሰባት ተማሪሮም፣ ከመይ ኢላ ከም ዝወፀት ከማን ገሪማኒ ኢሉሲ፣ ሓደስ እንታይ ኢሉ፣ እቲ ሓደ ሰብ ነይሩ። ድምፅኻ ቁሩብ። ሓደ ሰብ ነይሩ ካብዞም ቤጃሲ፣ ኣታ ንስኻሲ ወዲ 40 ዓመት በፂሕካ ዘይትምርዖ ኢለዮ ኢሉካ። ስማዕ እንዶ ኢሉኒ፣ ምምርዓው ደኣ ቀሊል እዩ፣ ድሕሪ እቲ ምምርዓው ዘሎ እዩ እምበር። እንታይ ድሕሪ እቲ ምምርዓው ዝመፅእ ከመይ ኢለ ከካይዶ እየ? ንዕኡስ ብቕዓት የብለይን። ሽንኳይ ሰበይትን ቆልዓን ሒዘ ሓዳር ክገብር ከናብር ይትረፍ ንነፍሰይ እውን ኣይከኣልኩን። ስለዚ መጀመርያ ኣነ እሞ ነፍሰይ ይኽኣል የማዕብል፣ ካብኡ ድሉው ምስ ኮንኩ ደሓን ይምርዖ ኢልዎ። ሕጂ ኸዓ እንታይ፣ ስለምንታይ ኢኻ ኣምፂኻዮ ትብለኒ እንተ ኣለኻ፣ ብመጀመርያ ደረጃ እስኪ ደሓን ንግደፎ። መጀመርያ ንሕና ናይ ዝኾነ ንዓና ደንጊፁ ክሕግዘና ኢሉ ዝኾነ ሰብ ክሓስበልና ኣይክእልን። ንሕና ጥራይ ኢና ንነብስና ንሓስብ፣ ንህዝብና ማለት እዩ፣ ንሃገርና። ንሕና ኤርትራውያን። እዚኣ ክልተ ሕንጻጽ ክግበረላ ኣለዎ። ካልእ እቲ ሳይንስ ከምኡ ኣይብልን እዩ። ደንጊፁ ዝገብረልካ የለን። ብፍላይ እቲ ቁጠባዊ ሳይንስ እንታይ እዩ? እዚ ዜሮ ሳም ጌም እዩ ኩሉ ግዜ። እንተ ደኣ ሓሚቕካሉ ናይ ኣንበሳ ትሕዝቶ ክወስድ እዩ ካባኻ። ቀንጥጠካ እዩ፣ ምዝምዘካ እዩ፣ ወዘተ። ፅግዕተኛ ክገብረካ እዩ። ረዲኻኒ? ሕጂ እዚ እዩ እቲ ቀንዲ ኣድላይነት። ሕጂ ንሕና ደሊናዮ ኣይደሊናዮ እንተ ደኣ ሓሚቕናን ሰኒፍናን ደኺምናን ተዃቢና ክበዝሕ። ምክንያቱ ምስ ሓመቕካ እዩ ሰብ ዝመጻካ፣ ዝምዝምዘካ፣ ዘሸግረካ ማለት እዩ። ስለዚ ብኡ ዓይኒ እስኪ ንጠምቶ፣ ደሓን ንግደፎ እቲ ካልእ። ብኡ ዓይኒ ንጠምቶ። ድሉዋት ዲና? እዚ ስርዓት እንታይ እዩ ገይሩ? ስርዓት እዚ ብመጀመርያ ሓደ ካብቲ ብጣዕሚ ሕማቕ ዝኾነ ኣብ ምሕደራኣ ዝገበሮ ነቲ ህዝቢ ክሕዝ ኣይከኣለን። ሕጂ ብግሉጽ ዋላ ዝበልካ እንተበልካ፣ ዝተዛረብካ እንተተዛረብካ፣ ዘምጻእኻ እንተምጻእኻ ምኽንያታት ቅቡል ኣይኮነን። ነቲ ውድዓዊ ኩነታት ህዝብና ኣበይ ኣሎ? ላህመት ናይ ህዝብና ኣበይ ኣሎ? ሕጂ እቲ ኣብ ዓዲ ዘሎ ንምቁንጻብ ኢለ ኣይኮንኩን። ዝበዝሕ ዝተማህረ፣ ዝተኸሸነ፣ ዝሰልጠነ፣ ብዙሕ ነገራት ክገብር ዝኽእል ኣካል ናይ ሕብረተሰብና ዝነኣሰ ክፈርን ከፍርን ዝኽእል ኣበይ ኣሎ እንተልካ፣ ዝበዝሕ ካብኡ ኣብ ደገ ኣሎ። እንተ ደኣ ከምቲ ቀዳማይ ዝበልናያ፣ ኣነ ንስኻን እታ ቀዳመይቲ፣ እታ ዝዓበየት ጸጋ ናይ ዝኾነ ሃገር ሰብኣዊ ጸጋ እዩ። እንተ ደኣ 40 ካብ ሚእቲ ዝኸውን፣ 500,000 ዝኸውን መንእሰይ ዝሓለፈ 30 ዓመት ጀሚሩ ዝተሰደደ እኳ እንተ ደኣ ብቁጽሪ እቲናዮ፣ ኣብ ደገ እንተሎ ኮይኑሲ፣ እንታይ ሒዝካ ኢኻ እሞ እቲ ተወዳዳሪ ብቕዓት፣ ተወዳዳሪ ብሉጽነት፣ እቲ ጸጋን ትሕዝቶን ድምጽኻ ቁሩብ፣ ምኽንያቱ ሬኮርድ ንኽግበር ክሽግረና እዩ። ኦኬ። እሞ ሕጂ ኸ? ቀጽል እሞ ንሪኦ። ስማዕ ደኣ፣ ስማዕ ኣለኻ እንዲኻ፣ ትሒቱ እየ ዝብለካ ዘለኹ። ኦኬ፣ ሕራይ። እሞ ሕጂ ኸ? ቀጽል፣ ሰምዖ። ስለዚ፣ እወ፣ ንሱ እንተሎ፣ እቲ ዝዓበየ ዕድል ንሱ እዩ። ንስኻ ድለዮ ኣይትድለዮ ብዘየገድስ፣ እቲ ዝድለ ብቕዓትን ዓቕምን ክእለትን ጸጋን እንተዘይብልካ ግን፣ ከምቲ ዝበልክዎ፣ ትደክም ኢኻ። እቶም ኣፍጢጦም ዝጥሙቱኻ ዘለዉ ታሪኻውያን ጸላእትኻን ተቐዳደምትኻን ክጎብጡኻ ዝደልዩ ብዝኾነ ነገር፣ ዝኾነ ዝደልዩ ዕድል ክረኽቡ እዮም ማለት እዩ። ስለዚ እቲ ህዝቢ፣ እቲ ስርዓት ነቲ ህዝቢ ስለምንታይ እዩ ኣብቲ ናቱ ናይ ኤርትራ ዕድላትን ተኽእሎታትን ኩሉ ነገር ከሳትፎ ዘይከኣለ? ከሳትፎ ጥራይ ዘይኮነሲ፣ ኣብ ነንሕድሕዱ ከም ዝከፋፈል፣ ካብ ሃገር ወጺኡ ናይ ካልኦት ሽሻይ ከም ዝኸውን፣ እቲ ሃገራዊ ስምዒቱን እቲ ናቱ ርእሰ ተኣማንነቱን እንዳጉደለ ከም ዝኸይድ፣ ነንሕድሕዱ ከምዚ ሕጂ ንገብሮ ዘለና ኣብ ሰለስተ ኣርባዕተ ቀጽርታት ኮይኑ ሰብ ነንሕድሕዱ ኣብ ክካታዕን ክንዲ ሃናጺ ነገራት ክገብር ዝውዕል ወይም ክዛረብ ዝውዕል፣ ነንሕድሕዱ ክመሃሃር ክንዲ ዝውዕል፣ ኣብ ሃናጺ ዘይኮነ ነገራት ዋዕዋዕ ክብልን ገለን ሃገሩ ዓዱ ኣብ ሽግር ከላ፣ ብፍላይ ኣብዚ ሕጂ እዋን ከምኡ ክገብር ዝኸኣለሉ ምኽንያት ሓደ ዓቢ ድኻም ናይ ምሕደራ ጸገም፣ ናይ ብቕዓት ጸገም ገይረ እየ ዝወስዶ ኣነ። ስለዚ እዚ ነገር እዚ እዩ እዚ ኩሉ ዝብጽሕና ዘሎ። ሕጂ እቲ ስርዓት እንታይ ይደሊ ኣሎ? ኤግዚት ስትራቴጂ እንታይ ማለት እዩ? መዋጽእ ይደሊ ኣሎ። መዋጽእ እዩ ዝደሊ ዘሎ። ሓደ ነገር ክንርድኦ ዘለና ብናተይ ኣረኣእያ፣ እቲ ስርዓት ከመይ ገይሩ እቲ ሃኒጸዮ ዝብሎ ኣሰራርሓን ሲስተምን ንዕኡ ክዕቅብ እዩ ዝደሊ፣ ኣብኡ ክነብር ምእንቲ። ሕጂ ንዕኡ ዝዕቅቦ ዝኾነ ነገር ካብ ምግባር ንድሕሪት ኣይብልን። ኣነ ብኸምኡ እየ ዝግምቶ። ደሓን ሽሙ እሞ ንጥቀሶ። ዋላ ምስ ኢትዮጵያ ብዝኾነ ይኹን ርክብ ምግባር ድዩ፣ ፌደራላዊ ስርዓት ምግባር ድዩ፣ ገለ ምግባር ድዩ፣ ኩሉ እንተ ደኣ ንዕኡ ዘንብር ኮይኑ እንተ ደኣ ነቲ ዝሃነጾ ሲስተም እንተ ደኣ ኦኬ ከጽንሓኒ ክእል እዩ ዝብል ኮይኑ ክገብር እዩ። እቲ ዓቢ ሕቶ ንዓና ንኤርትራውያን ነቶም ህዝቢ እዩ፣ ኣብ ህዝቢ እዩ ዝወርድ ነቲ ሓፋሽ ማለት እዩ። ስለዚ ኣብዚ ከምዚ እዩ እቲ ዝዓበየ ጸገም ኮይኑና ዘሎ። እቲ ዘሕዝን ከኣ ናይ እንተ ደኣ ህዝቢ ዓቕምን ጸጋን ተኽእሎን፣ ከምኡ እውን ኣብ ጉዳይ ሃገሩ ብላዕለዋይ ኢድ ወኒኑ ተሳታፍነት ዘይብሉ ኮይኑ ኣብቲ ናይ ሃገርነት መስርሕ ኣብ ኢድ ውልቀ ሰባት እዩ ዝኣቱ እቲ ሽግር። ሽግር ኣብ ኢድ ውልቀ ሰባት ኣትዩ ከዓ ከምዛ ንሪኣ ዘለና ነገራት ይፍጠር። ልኡላውነትካ፣ ሃገርነትካ ኣብ ሽግር ኣቱ። ሓደ ግዜ ሲ ኣብ መጽሓፍ ወይዘሮ ገነት ኣየለ ትበሃል ናይ መንግስቱ ሃይለማርያም ትዝታዎች፣ የመንግስቱ ሃይለማርያም ትዝታዎች ዝብል ክልተ ቮሊዩም መጽሓፍ ጽሒፋ ነይራ። ሕጂ ኣነ ኣብኡ ሲ ኣንቢበዮ። ሕጂ እቲ መጨረሻ እንታይ ኢላ ሓቲታቶ ንመንግስቱ? ሕጂ ሲ ኣብ ሃራረ ኣለኻ፣ ኦኬ። ሕጂ ኤሪትራ ሲ ካብ ኤሪትራ ተገንጺላ፣ ካብ ኢትዮጵያ ተገንጺላ እያ። እሞ ሕጂስ ነጻ ሃገር እያ፣ ብሕቡራት መንግስታት ትፍለጥ፣ ገለ ትፍለጥ ነጻ ሃገር እያ። እሞ ሕጂ ሲ ዕድል እንተ ትረክብ እስኻ እሞ፣ ሕጂ ናይ መራሒ ኮንካ እሞ፣ ናይ ኢትዮጵያ ሲ እንታይ ምገበርካ ኢላቶ ስዋዕ። ይመልሳ ንኤርትራ ኢልዋ። ዋ፣ ከመይ ጌራ ነጻ? ኣይ፣ ኣይምሰልኪ፣ ኣይምሰልኪ። በዓል ኣሜሪካ ድየን ንሓደ ሰሙን ኡይ ኡይ ክብላ እየን። ካብኡ ግን እቲ ዘይንቡር ናብ ንቡር እዩ ዝቕየር ኢልዋ። ከምዚኣ ገይሩ። ራእዩ ፔጅ 273 ኣሎ። ከምኡ ኢልዋ። ዋ። ርኢኻ? ያ። እቲ ኣይተጋገዩን መንግስቱ ሃይለማርያም። እቲ ናቱ ብሩታል ዝኾነ ማለት ሓቅነት ኣብዚ እዩ። እዚ ናይ ዲና ሙፍቲ ዝሓተትካኒ እንዲ እቲ ነገር፣ እዚ ዲና ሙፍቲ ከዓ ዝበልካ እንተተዛረብካ፣ ዝተዛረብካ እንተተዛረብካ፣ እቲ ኣብቲ ናይ ኢትዮጵያውያን ሰርክል ወይ ክቢ ዝዝረብ ዘሎን ዝሕሰብ ዘሎን ንሱ እዩ። እቲ ዓንተወይ ታሪኽ ዘምጻኽዎ እውን ንሱ እዩ። ናታቶም ከምታ ንፈልጣ ኢትዮጵያ፣ እምብራጤርያዊት ኢትዮጵያ ሃገርነት እንተ ደኣ ኮፍ ኢላ ኢትዮጵያ ትበሃል ክትህሉ ኮይና፣ ናይ ኤሪትራ ኣብነት ሓደ ሕማቕ ኣብነት ኮይኑ ነቲ ህዝቢ፣ ነቲ ፈንጠርጠር ዝብል ኣብቲ ፐሪፈሪ ዘሎ ህዝቢ ንዕኡ ሰጥ መበሊ እዩ ማለት እዩ። ኖ፣ ግን ኣብዚኣ እኮ ፕሮፌሰር ክትእርማ ዘለካ፣ ኤርትራ ሕማቕ ኣብነት ናይ ኢትዮጵያ ኣይኮነት። ኤርትራ ኢትዮጵያ ኮይና ኣይትፈልጥን እያ፣ ብጀካ እታ 61 ፌደሬሽን ኢሎም ዘእተዉና፣ 51 61። በቲ ናታቶም ዓይኒ ረኣዮ። ናታትና ዓይኒ እሞ ይትረኣዮ። ሕጂ ናታቶም ዓይኒ እንድዩ፣ እቲ ዲና ሙፍቲ እኮ ናይ ኢትዮጵያ ኣንጸባሪቑ እዩ ዝዛረብ ዘሎ። ብናታቶም ዓይኒ ረኣዮ። ንሕና ደኣ ካልእ እንድዩ ናትና። ንሕና ኤርትራውያን ደኣ ካልእ እዩ እኮ ናትና። ግደፎ ንሱ። ናብ ብኣታቶም ሕሰብ። ስለምንታይ ከምኡ ኢሉ እንድዩ ዝትሕቶ? ሓቲትካኒ ዘለኻ። ከምኡ ገይሮም ስለ ዝሓስብዎ እየ። ከም ባድ ኤግዛምፕል እዩ ነተን ካልኦት። ምእንቲ ቀርሲሞም፣ ቀርሲሞም፣ እታ ንፈልጣ ኢትዮጵያ፣ ከምታ ዝበልኩኻ፣ እታ ታሪኻዊት ማለት እዩ፣ እቲ ናይ ኢምበራጦርያዊ ኣሰራርሓ ናይ ኢትዮጵያ፣ ተዘየሎ ኢትዮጵያ ትበሃል እውን የላን። ጥልያን እኮ ነዚ ተዓዚቦም እኳ እዮም ኣብ ሽዱሽተ ከፊሎም፣ ብቋንቋ፣ ብኩሉ ነገር፣ ዋላ እውን በብቋንቋኦን እውን ትምህርቲ ጀሚሮም ነይሮም እዮም ጥልያን። ሪኦሞ እዮም እቲ ናይ ኢትዮጵያ ነገር። ኢንፋክት ገሊኦም እውን ኢትዮጵያውያን ኣብቲ ግዜ 1935 ክሳብ 41 ዝነበረሉ ግዜ ምሁራት ከይተረፉ ይጽናሕ ጥልያን ዝብሉ ነይሮም እዮም። ምኽንያቱ ጥልያን እንተጸኒሑ ሲ እቲ ሞደርናይዜሽን ስልጣነ ናይታ ኢምበራጦርያዊት ኢትዮጵያ ክቕይሮ ስለ ዝኽእል፣ ካብኡ እዚ ሽግር እውን ክቐርፈልና ስለ ዝኽእል፣ እቲ ናይ ብሓቂ ኣሰራርሓ ናይ ብሓቂ ንኹሉ ዕድል ዝኸፍት ክመጽኣና ክእል እዩ፣ ከሰልጥኖ እዩ፣ ይጽንሓልና ዝብሉ ከም ባንዳታት ተቖጺሮም እዮም ደኣ ዝነብሩ ነይሮም እምበር፣ ነይሮም ክንደይ ምሁራት ብሉጻት። ሓደ ካብኦም እኳ መን ሽሙ ኣቶ ገብረየሱስ ገለ ዝበሃል ኣሎ እዚ። ስለዚ ኣብ ከምኡ ኢኻ ትወስዶ ዘለኻ እምበር፣ ናትና ሃገርነት እሞ ግደፎ ደሓን፣ ግደፎ ንሱ። ንዓና እዩ ዝምልከት፣ ንኤሪትራውያን ማለት እዩ። ንሳቶም ግን ኣባና ዘለዎም ኣረኣእያ እንታይ እዩ ስጋብ ሕጂ ንዝብል እዩ እቲ ዝያዳ ምርምር ዘድልዮ። ኣለዉ ምሁራት ኤሪትራውያን ኣለዉ፣ ከም በዓል ሓደ ሓደ ሂስቶርያንስ ኣለዉ፣ ጽሒፎም ኣለዉ፣ ይትንትንዎ እዮም። ኣነ ከም ኤኮኖሚስት እየ እምበር፣ ናይ ቁጠባ ሰብ እየ እምበር፣ ናይ ግን ከም ዓቕመይ ከምቲ ዝበልካዮ ሓደ ሓደ ነገር ኣብዚ ጨራሪመ ትማሊ ከንብብ ሓዲረ እዚ ኣርቲክል ብጣዕሚ እዩ ገሪሙኒ ንርእሰይ እውን። ለካ ብዙሕ ነገር እዩ ተጠንጢኑና ዘሎ እዩ። ስለዚ ከም መድሃኒት ገይሮም እዮም ዝወስዱ። ንዓና ሲ ከም ባድ ኤግዛምፕል እዛርብዎ ከለዉ ባዕሎም እቶም ኣብ ሜድያ ዘለዉ ኢትዮጵያውያን ይዛርብዎ ኣለዉ፣ ምሁራት ይዛርብዎ ኣለዉ፣ ኢትዮጵያውያን ባዕሎም። ቀስ እንዳበለት ከዓ ናብ መን መፅያ? ናብቲ ፖለቲካል ስትራክቸር መፅያ ማለት እዩ። ዲና ሙፍቲ ናይ ወፃኢ ጉዳይ ሚኒስተር ኣፈኛ እዩ። ዳርጋ ናይቲ ሃገር ኣፈኛ በሎ እምበር ናይቲ መንግስቲ። ከመይ ዝኾነ ነገር ዝከረካ እንተኾይኑ ምናልባት ኣንድሩ ያንግ ዝበሃል ነይሩ ናይ ሕቡራት መንግስታት ኣምባሳደር ኣብ ግዜ እወ፣ ጸሊም። መን ሽሙ? እወ፣ ጸሊም፣ እወ፣ ካብቶም ናይ ክስታይ ከማን ሲቪል ራይትስ ሕጂ ኣምባሳደር ነይሩ ተሸይሙ፣ ብካርተር፣ ፕሬዚደንት ካርተር ሓንቲ መዓልቲ ብዛዕባ ናይ ፓለስታይን ናይ PLO ሽዑ ግዜ ብለካሲ መዓት ክስታይ እዩ ዝካየድ ነይሩ ቃልሲ። ኣልዒሉ ተዛሪቡ ማለት እዩ። ሓደ ፖዘቲቭ ነገር ብዛዕባኦም ናይ ሊበሬሽን ሙቭመንት ምዃኑ ዶ ገለ መለ። ካልኣይቲ መዓልቲ ንዓዱ ከም ዝምለስ ተገይሩ። ስሒቦሞ ማለት እዩ። እዋ። ንምንታይ? ፖሊሲ ናይ ኣሜሪካ ስለ ዘየንፀባረቐ። ኤግዛክትሊ። ኣብቲ ፖሊሲ ሲ ሓሊፉ። ዲና ሙፍቲ ኣፉ ገቲሩ ከምኡ ኢሉ ክዛረብ ኣይክእልን እዩ። ብናተይ ኣረኣእያ እዩ። ስለምንታይ? ኣብቲ ዕትሮ ይካወስ ኣሎ፣ ኣብቲ ብሑቕ ኣሎ። እዚኣ እታ ዝደልይዋ ዘለዉ። ብናቱ ኣፍ ገይሮም እኮ እዮም ዝዛረቡ ዘለዉ። ኦፍ ኮርስ፣ እወ፣ ንሱ እንደ ዘዛርበኒ ዘሎ። እንደገና እውን መሊሱ እውን ሰሚዕካዮ እንተኾንካ እውን፣ ንዓኣ ይቕሬታ ዶ ገለ ክብል ኢሉ ግን እቲ ዝተዛረቦ ንባዕልኹም ረኣይዎ ሰማዕቲ። እንታይ እዩ ተዛሪቡ? ስለዚ ብሓፂሩ ሲ ደሓን ናይ ኣነ ብዛዕባ ውልቀ ሰባት ናይ ዲና ሙፍቲ ይኮንኩ። እቲ ዲና ሙፍቲ ዘንፀባርቆ ዘሎ ጥሙሕ እንታይ እዩ? ካብ ምንታይ እዩ መተሲኡ? ስለምንታይ እዮም ንዓና ናቶም ሃገርነታዊ መስርሕ ንዓና ገንሸል ብምግባር ክገብርዎ ስለ ዝደልዩ እዩ። እንተኽኢሎም ብጠበንጃ፣ እንተዘይክኢሎም ከዓ ብካልእ፣ ዋላ ብናይ ዲሞክራሲ፣ ዲሞግራፊካዊ ለውጢ እውን ከይተረፈ። ስለምንታይ? ምክንያቱ እንታይ እዮም ዝደልዩ? ጥልያን እንታይ እዩ ገይሩ ነይሩ መስለካ? ናዚ ሓወይ፣ ዘረባ ከየብዝሓልካ እምበር፣ ጥልያን ነቲ ኣምሓራ፣ ሽዋ፣ ጋላ ሲዳሞ፣ ሶሪ፣ ጋላ ክብል ኦሮሞ ሲዳሞ እዩ፣ ግን ሕጂ ሽዑ ጋላ እዮም ዝብልዎ ነይሮም፣ ጋላ ሲዳሞ ወይ ኦሮሞ ሲዳሞ ንበሎ፣ ሃራር፣ ሶማልያ ገይሩ፣ ኣምሓራ ወዘተ ገይሩ ከም ሳፕላየር ገይሩ እዩ ሓሲቡ። እቲ ኢንዱስትሪ በይ ይደልይዎ ነይሩ፣ ኣባና ይደልይዎ ነይሩ። ጥልያን ቀስ ብቀስ እንዳስፋሕፈ ስጋብ ዋላ በዚ ዓሰብ ከይተረፈ፣ ስጋብ ቁሩብ ንታሕቲ እውን ከይተረፈ፣ ዓፋር እውን ምሳና ገፁ ክሕውሶ እዩ ሓሲቡ ነይሩ። እቲ ዓፋር ዝበሃል፣ እቲ ፕሮፐር ዓፋር። ሕጂ ሰንተር ኤንድ ፐሪፈሪ ዝበሃል ኣሎ። ሰንተር ኤንድ ማእኸል ስሕበትን ወሰና ወሰን። ሕጂ እቲ ማእኸል ስሕበት ኣብ ኤሪትራ ኮይኑ፣ እቲ ካልእ ሳፕላየር ወይ ከዓ ወሃቢ፣ ንኣብነት ሮ ማቴሪያልስ ገለ ማለት ሳፕላየር ክኸውን ስለ ብእንግሊዝ ክዛረብ ማለት ሳፕላየር ኦፍ ዘ ሰንተር ከምኡ እዩ ነይሩ። እዚኦም ግን እንታይ ገይሮም እምበኣር፣ እንተ ደኣ ኣብ ሽዋ እዮም ገይሮም። ሕጂ ሽዋ ሰንተር ኮይኑ ብዙሕ ህዝቢ ዘለዎ እዩ። ካብኡ ዳሕራይ ንዓና ፐሪፈሪ ክገብሩና እዮም ዝደልዩ። ዳትስ ዋይ ከዓ እዚ ኩሉ ሽግር ዝገብሩልና ዘለዉ፣ እዚ ኩሉ ክዕብሉና በቲ ቋንቋኦም፣ ዋላ ንሕና እውን ኣብ ኤሪትራ እውን ኣምሓርኛ እንተለዊጡ ግዜኻ ናብ ካብ ትግርኛ ኣምሓርኛ ካብ ገለ እምበር ጥልያን ጀሚርዎ ነይሩ። እንግሊዝ ቀፂሎም፣ ስቕ ኢሎም ኣይኮኑ እንግሊዝ ቀፂሎም፣ ጥልያን ከማን ጀሚርዎ እዩ ነይሩ። ስለዚ ዋላ ኣብ ኢትዮጵያ እውን። ስለዚ እዚ እቲ ዝድለ ዘሎ ሰንተር ኤንድ ፐሪፈሪ። እንተ ደኣ ንሕና ሰልጢና ማዕቢልና እሞ ኣብቲ ቦታ እንተ ደኣ ሰላም ተፈጢሩ፣ they know it, they know ዘለና ብልጫታት ትፈልጥዎ እዮም። ኦኬ። እቲ ጎረባብትና ዘሎ ህዝቢ እውን እኮ ካብቲ ሳፕላይ ቼይን ሓደ እዩ። ክሰርሑ ክመፁ እዮም፣ ክብሉ ክመፁ እዮም፣ ኩሉ ነገር ክመፁ እዩ። እቲ ሮ ማቴሪያል እንደልዮም ካብኡ እዩ ክመፅእ። ስለዚ እዚታት ኣይደልይዎን እዮም። ሰንተር ኤንድ ፐሪፈሪ ክገብርዎ ስለ ዝደልዮም ወዲ ኣለኹ። ኦኬ። ግን ኣብታ ሕቶይ ገና ክምለስ መሊስካ ከተብርሃ መታን፣ እዚ ሕጂ ኣጋጢሙ ዘሎ ኣብ መንጎ ትግራይን ኢትዮጵያን ኣጀማምርኡ ብናይ ምርጫ ጉዳይ ዝተላዕለ እዩ ነይሩ። ገበር ኣይገበር ተሃዊኩም ይጽናሕ ኣብ ከምዚ ነይሩ። ካብኡ ሓሊፉ ግን ኣብ ጎንፂ ናይ ብረት ኣትዩ። ኣብቲ ናይ ጎንፂ ብረት እንተ ደኣ ትምልስ ኢልና ብግዜ ሃይለ ስላሴ ብግዜ መንግስቱ ኣብ ኤርትራ እንተ ደኣ ተዓዚብናዮ፣ ሃይለ ስላሴ እንታይ ኢሉ? ኤርትራ ሲ መሬታ እምበር ህዝባ ኣየድልየናን እዩ ዝብል ዘረባ ተዛሪቡ ነይሩ። መንግስቱ ኸዓ ንዓኣ ኣመሓይሹ ኤርትራ መሬታ እምበር ህዝባ ኣየድልየናን እዩ፣ ንቀይሕ ባሕሪ ክነጥድፎ ኢና እንዳበለ ዝፍክር ነይሩ። ኣብዚ ሰዓት እዚ ኣብይ ከም ኣዘራርብኡ መሬት ትግራይ ደኣ እምበር ህዝቢ ትግራይ ኣየድልየናን እዩ ዝብል ዘሎ እዩ ዝመስል። ንህዝቢ ትግራይ ከነንጽቶ ኢና ዝብል ኣዘራርባ እውን ኣሎ። ነዚ ስዒቡ ምስኡ ምስ ኤርትራ ተሓዊሶም ክልቲኦም ንኸጥፍእዋ ይጓየዩ ኣለዉ። ሓደ ክጠፍእ ዝኽእል ሃገር እንተ ነይሩ፣ ምስ ሓሙሽተ ሽዱሽተ ዓበይቲ ሃገራት ኤውሮጳውያን እንዳተዋግአ ነጻነት ዝረኸበ ህዝቢ ኤርትራ እዩ። ክጠፍእ ዝኽእል ነይሩ ተዝኸውን ህዝቢ ኤርትራ ክጠፍእ ዝግብኦ ነይሩ። ህዝቢ ግን ኣይጠፍእን እዩ። ንሕና ከዓ ኣመስኪርናዮ ኢና። ኣብ ሰዓት እዚ ነዚ እንዳፈለጠ ከሎ፣ ኢሳያስ ኣፈወርቂ ንትግራይ ክትጠፍእ ኣለዋ ምባሉ ዕሽነት እየ ዝብል። ይኹን እምበር ታሪኽ ተራእዩ ዘይፈልጥ ህዝቢ ክጠፍእ እከኣል ድዩ? ንዚኣ ክትምልሰለይ ደልየ። እወ፣ እወ፣ ኖ፣ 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 ንዓ ደኣ፣ እወ፣ ሕጂ ደኣ ክምልሰልካ እየ እምበር፣ እሱ እንድዩ እቲ ሕመረት ናይቲ ሽግር እኮ ንሱ እዩ። በል ክነግረካ። ናብታ ሰንተር ኤንድ ፐሪፈሪ እያ ክመጽእ። እታ እምብራጥርያዊት ኢትዮጵያ፣ እታ ኢትዮጵያ ትድለ ዘላ ኢትዮጵያ እንተ ደኣ ከምዛ ሕጂ ንፈልጣ ኢትዮጵያ፣ ከምቲ ንፈልጦ ኣሰራርሓ፣ ብቋንቋ፣ ብኩሉ ነገራት እንተ ደኣ ከም ዘለዋ ክትቅጽል ኮይና፣ እቲ ኣብ ሰሜን ዘሎ ብፍላይ ህዝቢ ትግራይ ምስቲ ኣምሃራናይዝድ ዝኾነ ናይ ኢምፔሪያል ናይቲ ሃፀያዊ ወይ እምበራጠርያዊ ኣሰራርሓን ባህልን ቋንቋን ወዘተ ሃገርነታዊ መስርሕ ይሰማማዕ። ድምፅኻ ቁሩብተይ። ንሱ ከዓ ይሓትት ኣሎ። ኣነ በዓል ታሪኽ እየ፣ ኣነ በዓል ናተይ ክብርታት ኣለኒ፣ ህላውነት ኣለኒ፣ ቋንቋ ኣለኒ ይብል ኣሎ። እቲ ዘሕዝን እንታይ እንተልና፣ እቲ፣ ባይ ዘ ወይ፣ ኣብ ትግራይ ዝግበር ዘሎ፣ ብናተይ ኣረኣእያ፣ ኣብ ትግራይ ዝግበር ዘሎ ቃልሲ፣ እቲ ህንጡይነትን ታህዲድን፣ ነቲ ህዝቢ ናብ ትግራይ ማርጂናላይዝድ ክግበር፣ ተዳኺሙ፣ ኣሜን ክበሃል ዝድለ ዘሎ እንታይ እዩ እንተልና፣ እቲ ዝበልኮ እዩ። እቲ ጸገም፣ ሕጂ እንታይ እየ ዘነጻጽር ዘለኹ፣ ኣብ መንጎ እታ ፕሮፐር ኢትዮጵያን፣ ማለት እዩ፣ ኣብ መንጎ ትግራይን ዘሎ እዩ። ስለዚ፣ እዚ እንተ ደኣ ንትግራይ፣ ወይ እውን እቶም ተጋሩ ይኹን ወላ፣ እንተ ደኣ ብምሉኦም እንተ ደኣ እቲ ሰላም ተረኺቡ፣ ስራሕ ተረኺቡ፣ እቲ ናቶም መንነት ክብርታት ገለመለ ዓቂቦም፣ ቋንቋኦም ዓቂቦም ወለ እንተ ደኣ ገይሮም፣ እታ ዳይናስቲክ ዝኾነት ናይ ሓይልን ተመክሮን ክትመጽእ እያ። ስለዚ እቶም ተጋሩ እንታይ እዮም ዝብሉ? ንሕና ከዓ መንነት ኣለና፣ መንነትና ክንዕቅብ ንደሊ ኢና፣ ናትና ስነ ልቦናን ህላውነትን ንደሊ ኢና ኢሎም ይቃለሱ። እዚኣ እያ፣ ኣይምሰልካ ካልእ። እቲ ዝበልክዎ ታሪኻዊ ኣመጻጽኣ ኣለዎ፣ ንሱ እዩ። ሕጂ እንታይ ኢኻ ሓቲትካኒ? እሞ ትግራይ ተጋሩ ጠፊኦም እንታይ እዩ ዝድለ ዘሎ? እንተ ደኣ ናይ ኣብይ ገለ ፕላን ወላ ናይቶም ኢትዮጵያውያን ፕላን ኣይኮነት፣ እንታይ ክትምልሳ ደልየካ ዘለኹ፣ እወ። እዚኣ ትብላ ዘለኻ ክትመጽእ እንድያ ብግዜኣ። እወ፣ እሞ እታ ምስኣ ክትምልሳ ደልየካ ዘለኹ ቀዲመ። እወ። ንሕና ሕማቕ ተመክሮ ኣለና ብውግእ ዘሕለፍናዮ። ከጽንተናን ከጥፍኣናን ኢሉ ዝመጸ ህዝቢ ኢትዮጵያ ምስ ምስራቅ ጀርመን፣ ምስ ሊብያ፣ ምስ ኪዩባ፣ ምስ ራሻ ተሓዊሱ ለይትን መዓልትን ክድብደበና ከሎ ክንጠፍእ ኣይከኣልናን። ኢንፋክት ኣበርቲዑና ነጻነት እውን ከነምጽእ ክኢልና ዝብል ዘለኹ ኣነ። ሕጂ ብመጀመርያ ነዚ ተመክሮ እዚ እንዳረኣየ ፕሬሲደንት ኢሳያስ ኣብ መንጎ ናይ ትግራይን ኢትዮጵያን ኢቱ ዘእተወሉ ምኽንያት ከተብርሃለይ ይደሊ። ካልኣይ፣ እንተ ደኣ ክጠፍኡ ኮይኖም ትግራይ ይከኣል ድዩ ክጠፍኡ? ንሕና እኳ ዘይጠፋእናስ ትግራይ ክጠፍኡ ይከኣል ድዩ? ኦኬ፣ እታ ካልኣይ፣ በታ ካልኣይ ትኽምልሳ። ርግጸኛ እየ፣ ህዝቢ ከም ህዝቢ ጠፊኡ ይፈልጥ እዩ። ኣሽንኳይ ህዝቢ ትግራይ ኣይጠፍኡን እዮም። ናበይ ክጠፍኡ? ናበይ እዮም ክጠፍኡ? 9 ሚልዮን ህዝቢ፣ 48 ሚልዮን ህዝቢ እዮም። ታሪኽ ዘለዎም፣ ናይ ገድሊ ታሪኽ ዘለዎም፣ ብመንነቶም፣ ንመንነቶም፣ ንህላውነቶም፣ ንክብርታቶም እዮም ዝቃለሱ ዘለዉ። ኣይትጠራጠር፣ እዚ ግደፎም፣ ናይ ወያኔ ናይ ገለ መግደፎ ከም ህዝቢ ውሰዶ። ከምታ ንሕና እውን ዝተቃለስናዮ ማለት እዩ። ስለዚ ካብኡ ካብቲ ምዕሪት ዝሓልፍ ነገር ኣይኮነን፣ ኣይጠፍኡን እዮም። እቲ ነገር እንተኸፍአ ተኸፍአ፣ እንተኸፍአ ተኸፍአ ናይታ ሃገር ከምታ ጥልያን።